እግዚኣብሔር ዝገበራ መዓልቲ እዚኣ እያ እሞ ብኣኣ ንተሓጎስን ባህ ይበለናን ይብል ቃል እግዚኣብሔር። ብመዝሙር እናተቐበልናዮም ኣሕዋትና ከነማዕርጎም ኢና። ሃሌሉያ። እልልታ ዘለዎ ነዚ ኣምላኽ፣ ሃሌሉያ። ክብሪ ምጽእሉ፣ ሃሌሉያ። እቲ እልልታ ዝፈልጥ ህዝቢ ብፁዕ እዩ፣ ሃሌሉያ። ሃሌሉያ። እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክነግር ክዛረብ ከውርዮ ንኹሉ ሰናዩ። እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክነግር ክዛረብ ከውርዮ ንኹሉ ሰናይ። እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክነግር ክዛረብ ከውርዮ ንኹሉ ሰናይ። እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክነግር ክዛረብ ከውርዮ ንኹሉ ሰናያቱ። ብምስጋና ናብ ኣጸዱ ክኣቱየ ክዝምር ክዕልል ክጭድር ኩሉ ሕቶታተይ መሊስዎ ሕንቅል ሕንቅሊተ ፈቲሕዎ። ካብኡ እንተዘይከውንሴ ብኡ እንተዘይከውንሴ ካባይ ኣይመስለንን። ካብኡ እንተዘይከውንሴ ብኡ እንተዘይከውንሴ ካባይ ኣይከውንን። ብምስጋና ናብ ኣጸዱ ክኣቱየ ክዝምር ክዕልል ክጭድር ኩሉ ሕቶታተይ መሊስዎ ሕንቅል ሕንቅሊተ ፈቲሕዎ። ካብኡ እንተዘይከውንሴ ብኡ እንተዘይከውንሴ ካባይ ኣይመስለንን። ካብኡ እንተዘይከውንሴ ብኡ እንተዘይከውንሴ ካባይ ኣይከውንን። እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክነግር ክዛረብ ከውርዮ ንኹሉ ሰናይ። እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክነግር ክዛረብ ከውርዮ ንኹሉ ሰናይ። እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክነግር ክዛረብ ከውርዮ ንኹሉ ሰናያቱ። ብምስጋና ናብ ኣጸዱ ክኣቱየ ክዝምር ክዕልል ክጭድር ኩሉ ሕቶታተይ መሊስዎ ሕንቅል ሕንቅሊተይ ፈቲሕዎ። ካብኡ እንተዘይከውንሲ ብኡ እንተዘይከውንሲ ካባይ ኣይመስለንን። ካብኡ እንተዘይከውንሲ ብኡ እንተዘይከውንሲ ካባይ ኣይከውንን። ብምስጋና ናብ ኣጸዱ ክኣቱየ ክዝምር ክዕልል ክጭድር ኩሉ ሕቶታተይ መሊስዎ ሕንቅል ሕንቅሊተይ ፈቲሕዎ። ካብኡ እንተዘይከውንሲ ብኡ እንተዘይከውንሲ ካባይ ኣይመስለንን። ካብኡ እንተዘይከውንሲ ብኡ እንተዘይከውንሲ ካባይ ኣይከውንን። ኣምላኽ ልዑል፣ እዚ ንዓይ ዝገበሮ እልልታ ዘለዎ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ ሰናያቱ። እግዚኣብሔር ስለ ሳህሉ፣ እዚ ንዓይ ዝገበሮ ታምራቱ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ ሰናያቱ። ብምስጋና ናብ ኣጸዱ ክኣቱ እየ፣ ክዝምር ክዕልል ክጭድር እየ። ኩሉ ሕቶታተይ መሊስዎ፣ ሕንቅል ሕንቅሊተይ ፈቲሕዎ። ካብኡ እንተዘይከውንሲ፣ ብኡ እንተዘይከውንሲ፣ ካባይ ኣይመስለንን። ካብኡ እንተዘይከውንሲ፣ ብኡ እንተዘይከውንሲ፣ ካባይ ኣይከውንሲ። እግዚኣብሔር ስለ ሳህሉ፣ እዚ ንዓይ ዝገበሮ ታምራቱ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ ሰናይ። እግዚኣብሔር፣ እግዚኣብሔር ስለ ሳህሉ፣ እዚ ንዓይ ዝገበሮ ታምራቱ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ ሰናይ። ብምስጋና፣ ብምስጋና ናብ ኣጸዱ ክኣቱ እየ፣ ክዝምር ክዕልል ክጭድር እየ። ኩሉ ሕቶታተይ መሊስዎ፣ ሕንቅል ሕንቅሊተይ ፈቲሕዎ። ካብኡ እንተዘይከውንሲ፣ ብኡ እንተዘይከውንሲ፣ ካባይ ኣይመስለንን። ካብኡ እንተዘይከውንሲ፣ ብኡ እንተዘይከውንሲ፣ ካባይ ኣይከውን። እልልታ። ብምስጋና ናብ ኣጸዱ ክኣቱ እየ፣ ክዝምር ክዕልል ክጭድር እየ። ኩሉ ሕቶታተይ መሊስዎ፣ ሕንቅል ሕንቅሊተይ ፈቲሕዎ። ካብኡ እንተዘይከውንሲ፣ ብኡ እንተዘይከውንሲ፣ ካባይ ኣይመስለንን። ካብኡ እንተዘይከውንሲ፣ እንተዘይከውንሲ፣ ካባይ ኣይከውንን። እግዚኣብሔር ስለ ሳህሉ፣ እቲ ንዓይ ዝገበሮ ታምራቱ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ ሰናያቱ። እግዚኣብሔር ስለ ሳህሉ፣ እቲ ንዓይ ዝገበሮ ታምራቱ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ ሰናያቱ። ኣቱም መኳንንቲ ደጌታት ክፈቱ፣ ኣቱም መኳንንቲ ደጌታት ክፈቱ፣ ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ፣ ናይ ክብሪ። ኣቱም መኳንንቲ ደጌታት ክፈቱ፣ ኣቱም መኳንንቲ ደጌታት ክፈቱ፣ ናይ ክብሪ ንጉስ ይእቶ፣ ናይ ክብሪ። እልልታ ዘለዎ ነዚ ኣምላኽ፣ ሃሌሉያ። ከምዝናትካ ገይሩ ዝግደስ ኣይርኤኹን ኣነሳይ። ኣረ ከምዝናትካ ገይሩ ዝሓሊ ኣይርኤኹን ኣነስ ኣይርኤኹን። ከምዝናትካ ገይሩ ዝግደስ ኣይርኤኹን ኣነስ ኣይርኤኹን። እግዚኣብሔር ጓሳየዩ ዝጎለኒ የለን። ኣብ ዝኸድኩ ኸይደ ምሳዩ ዘላለም። እግዚኣብሔር ጓሳየዩ ዝጎለኒ የለን። ኣብ ዝኸድኩ ኸይደ ምሳዩ፣ ምሳይ ዝብል ኣሎ ድዩ ኣብዚ ቤት? ሃሌሉያ። ምሳዩ፣ ኩል ግዜ ምሳዩ፣ ምሳዩ፣ ዘላለም ምሳዩ፣ ምሳዩ፣ ኩል ግዜ ምሳዩ፣ ምሳዩ፣ ዘላለም ምሳዩ። ከምዝናትካ ገይሩ ዝሓሊ ኣይርኤኹን ኣነስ ኣይርኤኹን። ከምዝናትካ ገይሩ ዝግደስ ኣይርኤኹን ኣነስ ኣይርኤኹን። ከምዝናትካ ገይሩ ዝሓሊ። እልልታ ዘለዎ ነዚ ኣምላኽ፣ ሃሌሉያ። እልልታ፣ ወኻዕታ፣ ወኻዕታ፣ ሃሌሉያ። ዝናትካ ገይሩ ዝግደስ ኣይርኤኹን ኣነስ ኣይርኤኹን። እዚ ዝነብሮ ዘለኹ ናብራ፣ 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 ዘስተንፍሶ ዘለኹ እስትንፋስ ስለ ዝሓለፍካለዩ በጃ ስለ ዝሞትካለይ የሱስ፣ ስለ ዝሓለፍካለዩ በጃ ስለ ዝሞትካለይ የሱስ፣ እምልኸካ ግዝኣካ የዕብየካ ኣለኹ። እምልኸካ ግዝኣካ የዕብየካ ኣለኹ። እምልኸካ ጎይታ ግዝኣካ የሱስ። እምልኸካ ጎይታ ግዝኣካ የሱስ። ኣሃ፣ ኣሃ፣ ምሕረት ዝበዝሓሉ። ኣሃ፣ ኣሃ፣ ጸጋ ዝተቐበለ። ኣሃ፣ ኣሃ፣ ምሕረት፣ እስከ ብሽብሸባ ብእልልታ፣ ሃሌሉያ። ኣሃ፣ ኣሃ፣ ጸጋ ዝተቐበለ ኣብ ቅድሜኻ ዝቐውም ሞጎስ ዝረኸበ መን ኣሎ ዝብል ኣሎ ድዩ? ሃሌሉያ። መን ኣሎ ከማይ ዝተዓደለ? መን ኣሎ ከማይ ዝተዓደለ? መን ኣሎ ከማይ ዝተዓደለ? መን ኣሎ ከማይ ዝተዓደለ? ኣሃ፣ ኣሃ፣ ምሕረት ዝበዝሓሉ። ኣሃ፣ ኣሃ፣ ጸጋ ዝተቐበለ። ኣሃ፣ ኣሃ፣ ምሕረት ዝበዝሓሉ። ኣሃ፣ ኣሃ፣ ጸጋ ዝተቐበለ ኣብ ቅድሜኻ ክቐውም ሞጎስ ዝረኸበ። እስከ ብእልልታ ሃሌሉያ። መን ኣሎ ከማይ ዝተዓደለ? መን ኣሎ ከማይ ዝተዓደለ? መን ኣሎ ከማይ ዝተዓደለ? መን ኣሎ ከማይ ዝተዓደለ? እንታይ ክብል እየ ኣምላኽ፣ እንታይ ክብል እየ? እንታይ ክብል እየ ኢየሱሰይ፣ እንታይ ክብል እየ? እንታይ ክብል እየ ኣምላኸይ፣ እንታይ ክብል እየ? እንታይ ክብል እየ ኢየሱሰይ፣ እንታይ ክብል እየ? ክበር ከይበልኩኻ ክቡር ኢኻ፣ ንገስ ከይበልኩኻ ንጉስ ኢኻ። ዝወሃብ ከይህበካ ትህብ እምበር ኣይትወሃብን ኢኻ። ብምንታይ ክገልጾ ትፍቕርኻ? ኦ፣ እንሆ የዝምር ኣብ ቅድሜኻ። ብምንታይ ክገልጾ ክሰነካ? እንሆ ታሪኹ ይዝክር ኣብ ቅድሜኻ። ኣሃ፣ ኣሃ፣ ምሕረት ዝበዝሓሉ። ኣሃ፣ ኣሃ፣ ጸጋ ዝተቐበለ። ኣሃ፣ ምሕረት ዝበዝሓሉ። ኣሃ፣ ጸጋ ዝተቐበለ። ኣብ ቅድሜኻ ክቐውም ሞጎስ ዝረኸበ። እስከ በለሳ፣ ሃሌሉያ። ከማይ መን ኣሎ ከማይ ዝተዓደለ? መን ኣሎ ከማይ ዝተዓደለ? መን ኣሎ ከማይ ዝተዓደለ? ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። እስከ ብሽብሸባ ብእልልታ ሃሌሉያ። ምሕረት ኣምላኸይ ክጽብጽቦ ጀመርኩ። ገና ኣይወዳእክዎን ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። ሓደ ክልተ ኢለ ውዕለት ኣምላኸይ ክጽብጽቦ ጀመርኩ። ገና ኣይወዳእክዎን ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። እግዚኣብሔር ምድሓነዩ፣ ሓይሊ ህይወተይ ንሱ በይኑ፣ ብመላእኽቱ እናሓለወኒ፣ የዒንቱ ድማ ዘይፍለያኒ። ኣምላኸይ፣ ኣምላኸይ ብዙሕ እዩ ውዕለቱ፣ ይመልኣለይ ከምቲ መጠን ሃብቱ፣ ይሕልወኒ ነበልባል መላእኽቱ፣ የንብረኒ ከም መጠን ምሕረቱ ኣብቲ ቤቱ። እግዚኣብሔር ምድሓነዩ፣ ሓይሊ ህይወተይ ንሱ በይኑ፣ ብመላእኽቱ እናሓለወኒ፣ የዒንቱ ድማ ዘይፍለያኒ። ኣምላኸይ፣ ኣምላኸይ ብዙሕ እዩ ውዕለቱ፣ ይመልኣለይ ከምቲ መጠን ሃብቱ፣ ይሕልወኒ ነበልባል መላእኽቱ፣ የንብረኒ ከም መጠን ምሕረቱ ኣብቲ ቤቱ። ውዕለቱ ዘይምርመር ስለ ዘብሃገኒ፣ ብብዝሒ ስርናይ የጽግበኒ። ኣብቲ መንግስቱ ኣዝዩ ዝለዓለ፣ ዘድልየኒ በኒ ሓደ ከየጉደለ። ኣምላኸይ፣ ኣምላኸይ ብዙሕ እዩ ውዕለቱ፣ ይመልኣለይ ከምቲ መጠን ሃብቱ፣ ይሕልወኒ ነበልባል መላእኽቱ፣ የንብረኒ ከም መጠን ምሕረቱ ኣብቲ ቤቱ። እልልታ ዘለዎ ሃሌሉያ። እስከ ብጣቕዒት እልልታ በለታ ሃሌሉያ። ኣብቲ ቤቱ። እግዚኣብሔር ምሳይ ኣሎ፣ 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 እግዚኣብሔር ምሳይ ኣሎ። ካበይ ከም ዘልዓልካኒ ስለ ዝፈልጥ ክዝምር እየ ካብዚ ብዝበልጥ። ካበይ ከም ዘውጻእካኒ ስለ ዝፈልጥ ክዕልል እየ ካብዚ ብዝበልጥ። ክዝምር እየ ካብዚ ብዝበልጥ። ክዕልል እየ ካብዚ ብዝበልጥ። ክዝምር እየ ካብዚ ብዝበልጥ። ክዕልል እየ ካብዚ ብዝበልጥ። ብምሉእ ሓይለይ ብኹሉ እንትናይ፣ ብምሉእ ሓይለይ ብኹሉ እንትናይ፣ ብምሉእ ሓይለይ ብኹሉ እንትናይ። ከለይ ፈቲሕካ ደስ ኣዕጢቕካኒ ክዝምረልካ ስቕ ከይብልሲ ዓቢኒ ኮዩ ስቕ ምባል ኣፈይ። ብዛዕባ ውዕል ዕልልታ ዘለዎ የለን እዚ ቤት። ሃሌሉያ። ትዝምር ነፍሰይ፣ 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 ነፍሰይ። ከለይ ፈቲሕካ ደስ ኣዕጢቕካኒ ክዝምረልካ ስቕ ከይብልሲ ዓቢኒ ኮዩ ስቕ ምባል ኣፈይ ብዛዕባ ውዕለትካ። ዕልልታ፣ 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 ሃሌሉያ። ዝምር ነፍሰይ፣ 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 ነፍሰይ። ከለይ ፈቲሕካ ደስ ኣዕጢቕካኒ ክዝምረልካ ስቕ ከይብልሲ ዓቢኒ ኮዩ ስቕ ምባል። ዝተሓጎሰ ለዲዚ ቤት ዝተሓጎሰ፣ ሃሌሉያ። ክዝምር ነፍሰይ፣ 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 ነፍሰይ። በመንፈሱ ስሆን የያዝኩት ጥያቄ ከጀላጣሁ ፈልጌ ፈልጌ የፊትን ፈገግታ መልኩ ሲያሳየኝ እንኳን ልጠይቅ ራሴ ሳትኮኜ ለካ ያስረሳል ችግርን መከራ ዝም ብሎ መኖር ከኢየሱስ ጋራ። ለካ ያስረሳል ችግርን ጥያቄ መኖሩ ሳስበው ጌታ። እስከ ሃሌሉያ፣ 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 ሃሌሉያ። ከለይ ፈቲሕካ ደስ ኣዕጢቕካኒ ክዝምረልካ ስቕ ከይብልሲ ዓቢኒ ኮዩ ስቕ ምባል ኣፈይ ብዛዕባ ውዕለትካ። እስከ ብዕለታዊ ሓበር ሃሌሉያ። ነፍሰይ፣ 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 ነፍሰይ። ሓላውየይ ኣይድቅስንዩ ኣይታኸስንዩ ከምቲ ዙርያ ኢየሩሳሌም ዘይንቕንቕ ኣኽራን ዘሎ ካብ ሕጂ ንዘለኣለም እግዚኣብሔር ምሳይ ኣሎ። ከምቲ ዙርያ ኢየሩሳሌም ዘይንቕንቕ ኣኽራን ዘሎ ካብ ሕጂ ንዘለኣለም እግዚኣብሔር ምሳይ ኣሎ። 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 እግዚኣብሔር። እስከ ዕልልታ ዘለዎ ብጭብጨባ ሃሌሉያ፣ ብሽብሸባ ብዕልልታ ሃሌሉያ፣ እልልልል ሃሌሉያ። ክብሪ ይግብኦ እዩ ሃሌሉያ። ኣብ ድንኳን ጻድቃን እልልታ እዩ ዘሎ ሃሌሉያ። ስምካ ብሩኽ ይኹን ሃሌሉያ። እስከ ብእልልታ ሃሌሉያ። ዘኪርካኒ ኢኻ ንዓይ ኣብ ውርደተይ፣ እሰይ ሓበነይኻ ጎይታ ትምክሕተይ። ብኣኻዩ በሪሁ እዚ ኩሉ ጸልማት፣ ክበር ተመስገን ንኹሉ ዘመናት። ዘኪርካኒኻ ንዓይ ኣብ ውርደተይ፣ እሰይ ሓበነይኻ ጎይታ ትምክሕተይ። ብኣኻዩ በሪሁ እዚ ኩሉ ጸልማት፣ ክበር ተመስገን ንኹሉ ዘመናት። ክብረይ ክዝምር ስቕ መታን ከይትብልሲ፣ ኣበይ ብስሓቕ መሊእካ ደስ ኣዕጢካኒ። ከመስግነካ ኮይነ በሪኽ ቦታ፣ ኣምላኸይ ብኣኻ ባህ እብሎ ኣሎ። ክበር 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 ክበር፣ ስምካ ይባረክ፣ ስምካ ይባረክ። ብኣቴ ከመስግነካ ከፊትካለይ ደገ ጽድቅኻ፣ ብኣቴ ስምካ ክወድስ ሓድሽ ምስጋና ኣብ ኣፈይ ተንብር። ብኣቴ ብኣቴ ከመስግነካ ከፊትካለይ ደገ ጽድቅኻ፣ ብኣቴ ስምካ ክወድስ ሓድሽ ምስጋና ኣብ ኣፈይ። ምስጋና ዝብል ኣሎ ድዩ? ምስጋና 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 ንዓኻ ኣምላኸይ፣ ንዓኻ ንዓኻ የሱስ፣ ንዓኻ ንዓኻ ኣምላኽ፣ ንዓኻ ንዓኻ የሱስ፣ ንዓኻ። ብኣቴ ከመስግነካ ከፊትካለይ ደገ ጽድቅኻ፣ ብኣቴ ስምካ ከመስግን ሓድሽ ምስጋና ኣብ ኣፈይ ተንብር። ኧረ ምስጋናዬ ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ንዓኻ ኣምላኸይ፣ ንዓኻ ንዓኻ የሱሰይ፣ ንዓኻ ንዓኻ ኣምላኸይ፣ ንዓኻ ንዓኻ የሱሰይ፣ ንዓኻ። ኣብ በረኽቲ እመላለስ ዝተዋሃበኒ መታን ክወርስ፣ ዕርዲ ሰይጣን እናፍረስኩ ብኣምላኸይ እመን ኣለኹ። ኣብ በረኽቲ እመላለስ ዝተዋሃበኒ መታን ክወርስ፣ ዕርዲ ሰይጣን እናፍረስኩ ብኣምላኸይ እመን ኣለኹ። ኦ ብዙሕ ምስጋና፣ ኦ ብዙሕ ኣምልኾ፣ ኦ ብዙሕ ዝማሬ የሱስ ይኹን ንዓኻ። ምዝማረይ ንዓኻ እምበር የሱስ ንመን ደኣ እሞ፣ ምዝማረይ ንዓኻ እምበር የሱስ ንመን። ክብሪ ንኣምላኽ ይኹን። እልልታ ዘለዎ ነዚ ኣምላኽ፣ ሃሌሉያ። እቲ ሓጎስን እልልታ ዝገብረና እግዚኣብሔር ስሙ ብሩኽ ይኹን። ሃሌሉያ። ሃሌሉያ። ኩልና ንቀመጥ፣ ኩልና ንቀመጥ። ኩልና በቦታና ንሓዝ። ጆኒ፣ ቦታ ኣብ ምሓዝ ተሓባበርዎ። ስም እግዚኣብሔር ኣምላኽና ዝተባረኸ ይኹን። ሃሌሉያ። ኢየሱስ ክርስቶስ ጎይታ እዩ። ብሓንሳብ ንኹን። ብሓንሳብ ንኹን፣ ብሓንሳብ ንኹን። ሃሌሉያ። ቃል እግዚኣብሔር ክዛረብ ከሎስ ከምዚ ኢሉ ኣሎ፣ ካብ ጽዮን ካብታ መፈጸምታ መልክዕ ኣምላኽ ደመቐ ዝብል ጽሑፍ ኣሎ። ኣሜን። ኣምላኽ ኣብ ማእኸል ኤቤኔዘር ስለ ዝደመቐ ጣቕዒት እስከ ሃቡለይ። ሃሌሉያ። መርዓውቲ፣ እንኳዕ በዚ መዓልቲ እዚ ናብዚ ኣብቅዓኩም። እስከ እንኳዕ ሓጎሰኩም ዘስምዕ ጣቕዒትን ዕልልታን ኣስምዑለይ። ጎይታ የሱስ ዝተባረኸ ይኹን። ሕጂ ድማ ናብ ናይ ሞባእን ዕሽርን መደብና ክንቀጽል ኢና። ዲያቆናት ንቕድሚት። ሜድያ ተኽኢልኩም ቪድዮ ፕሮጀክት ግበሩለይ። ብሽም የሱስ። ሕጂ ደሞ ብሽም የሱስ። ሕጂ ድማ ከነመስግን ኢና ስለ ሞባእና ዕሽርናን ስለ መርዓውትናን። ህያውን ዘለኣለማውን ዝኾንካ ኣቦና ኣዚና ነመስግነካ ኣለና። ጎይታ ስለዛ መዓልቲ እዚኣ ነመስግነካ ኣለና። ጎይታ ብኹሉ ነገራትና ረዲእካ ስለ ዘብጻሕካና እውን ነመስግነካ። ስለ ሞባእናን ዕሽርና እውን ኣምላኸይ እስኻ ስለ ዘለኻ ብኹሉ በረኸት እውን ኣብ ዘዘድለዮ ስለ ተብጽሖ ጎይታ ነመስግነካ ኣለና። ስለ መርዓውትና እውን ኣምላኸይ እስኻ ክሳብ ኣብዚ ስለ ዘብጻሕካዮም፣ ክሳብ ኣብዚ ስለ ዝረዳእካዮም ጎይታ ነመስግነካ ኣለና። ነዛ መዓልቲ እዚኣ ስለ ዝዓቆርካዮም ኣምላኸይ ተመስገን። ጎይታ ሓዳሮምን ናብርኦምን ኣምላኸይ ስለ ትባርኽ ድማ ጎይታ ንባርኸካ ኣለና። ጎይታዬ እስኻ ስለ ዝሓለፍካዮ ኩሉ በረኸቶምን ጸጋኦምን ኣምላኸይ እስኻ ስለ ተውጽኦ እውን ጎይታ ነመስግነካ ኣለና። ብሽም የሱስ ክርስቶስ ኣሜን። ኢየሱስ ክርስቶስ ጎይታ እዩ። ብሓንሳብ ንኹን እስከ። መደብና ኩሉ ግዜ ከምዚ ኣብ ስክሪን ትርእይዎ ዘለኹም እዩ። ምናልባት ይህውኸኩም እንተልዩ ግን ወትሩ ሰሉስ ካብ ሰዓት 6 ዝጅምር ናይ ኣባይቲ ኣገልግሎት ኣለና። በብኸባቢኹም ዝግበር ኣገልግሎት እንተ ደኣ ዘይተጸንበርኩም ኮንኩም ከኣ ንመራሕትኹም ብምሕባር ጆይን ክትገብሩ ትኽእሉ ኢኹም ማለት እዩ። ወትሩ ረቡዕ ካብ ሰዓት 5:30 ኣቢሉ ዝጅምር ናይ መንእሰያት መደብ ኣሎ ማለት እዩ። እቶም መንእሰያት ድማ ኣብኡ ክትሳተፉ ብኽብሪ ዕዱማት ኢኹም ማለት እዩ። ወትሩ ሓሙስ ናይ ፍርቂ ሰሙን ኣገልግሎት ናይ ትምህርቲ መጽሓፍ ቅዱስ ዝግበር ኣሎ። ሕጂ ብሓውና ሳህለ ወይ ከዓ ኣገልጋሊ ሳህለ ዝካየድ ትምህርቲ ኣለና ማለት እዩ። ካብ ሰዓት 5 ክሳብ ሰዓት 7 ዝኸይድ ትምህርቲ ኣለና ማለት እዩ። ወትሩ ዓርቢ ሓዳር ጸሎት ኣለና፣ ካብ ሰዓት 8 ክሳብ ሰዓት ፍርቂ ለይቲ ዝኸይድ ማለት እዩ። ኣብኡ እውን መጺኹም ኣብቲ ዝግበር ጸሎት ምስ ህዝብኹም ክትሓብሩ ዕዱማት ኢኹም ማለት እዩ። የሱስ ክርስቶስ ጎይታ እዩ። ወትሩ ሰንበት ድማ ከምዚ ትርእይዎ ዘለኹም ማለት እዩ፣ ካብ ሰዓት 9 ጀሚሩ ክሳብ ሰዓት 1 ዝኸይድ ኣገልግሎት ኣለና። ኣገልግሎት ጸሎት፣ ኣገልግሎት ትምህርቲ፣ ኣገልግሎት ኣምልኾ፣ ኣገልግሎት ናይ ቃል ኣምላኽ ማለት እዩ። የሱስ ክርስቶስ ጎይታ እዩ። ኣሜን ዶ? እስከ በዚ ሎም መዓልቲ ዝተሓጎሰ ተልዩ ዕልልታን ጣቕዒትን ነዚ ኣምላኽና ዝኸውን ነቕርብ። ሃሌሉያ። የስ፣ ንሱ ዓቢ ኣምላኽ እዩ። ኣሜን። ሕጂ ድማ ናብቲ ዝኸበረ መደብ ክንከይድ ኢና። ቃል ኣምላኽ እዩ። እስኻ ተዛረበኒ በዚ ረፍዲ እዚ በልዎ። የሱስ ክርስቶስ ጎይታ እዩ። ኣሜን። ፓስተር ናብ መድረኽ። ከመይ ጌርና ድና ንቕበል ኣጋይሽና? ጎይታ የሱስ ባርኽኩም። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ኣብ ሰማይን ኣብ ምድርን ኣብ ትሕቲ ምድርን ጎይታ እዩ። ንስሙ ዘይምለኽ ምንም ነገር የለን። ንስሙ ዘይምብርከኽ ብርኪ የልቦን። ኢየሱስ ክርስቶስ ጎይታ እዩ። ኣለኹም ዶ ቅዱሳን? ድምፂ ይስማዕ የለን። ኢየሱስ ክርስቶስ ጎይታ እዩ። ሃሌሉያ። ኣብ ድንኳናት ጻድቃን ድምፂ እልልታን ምድሓንን ኣሎ። ኣሜን። ኣበይ ደኣ ኣሎ? ሃሌሉያ። ክብሪ ንኣምላኽ ይኹን። ክትጽብቑ መዓት ኢኹም። ኣዚኹም ጽቡቓት ኢኹም። ክብሪ ንኣምላኽ ይኹን። ኢየሱስ ጎይታ እዩ። መጀመርያ ቃል ኣምላኽ ቅድሚ ምኻደይ እንቋዕ ሓጎሰኩም ክብል ይፈቱ ማለት እዩ። እንቋዕ ሓጎሰኩም ክበሃል ከሎ ኣብ መርዓ ብመርዓውቲ ኢኻ ትጅመር፣ ግን ትጽቢታት ኣቐዲሙ ዝነበሮም ወለዲ ኸኣ ኣለዉ። ክብሪ ንኣምላኽ ይኹን። ካብ ሕፃንነቶም፣ ካብ ንእስነቶም ከዕብዮም ከለዉ ኣብዛ ደረጃ እዚኣ ክበጽሑ ዝናፍቑ፣ ሃረር ዝብሉ፣ ዝደልዩ ዝነበሩ ወለዲ ኣለዉ። ኣምላኽ መስገን ብኦም ክጅምር ደስ ይብለኒ። ክብሪ ንኣምላኽ ይኹን። ስለዚ እንዳ ወዲ፣ እንዳ ጓል፣ ወለዲ ኩልኹም እንቋዕ ሓጎሰኩም፣ እንቋዕ እግዚኣብሔር ረዳእኩም። ነዛ መዓልቲ እዚኣ ክትርእዩ እንቋዕ ሓይልን ጸጋን ካብ እግዚኣብሔር ተቐበልኩም ምባል ይፈቱ። ክብሪ ንኣምላኽ ይኹን። ቀጺለ እውን መርዓውቲ ሰብ መዓልቲ፣ I'm happy for you። እዚ ደስ ዝብለና ኣምላኽ መስገን ከምዚ ኢለ ኣብ ቅድሜኹም እዚ መርዓ እዚ ስርዓት ምትእታው ክገብር ኣዝየ ዘፍቅረኩም ፈትወኩም እየ። እንቋዕ ሓጎሰኩም። ነዊሕ ተጸበኹማ ሃንቀው ዝበልኩማ መዓልቲ እያ። ብፍላይ ከዓ እተን ናይ ርሑቓት ናይ ዲስታንስ መዓልታት ቀለልቲ ይነበራን ኢለ ሓስብ። ግና እግዚኣብሔር ሰናይ እዩ። ኣሜን። ናብዛ መዓልቲ እዚኣ ኣብጽሒኩም ኣሎ። ክብሪ ንኣምላኽ ይኹን። ሕጉሳት ዲኹም? እንታይ ደኣ እንቋዕ ሓጎሰኩም ክበሃል ከሎ ስባ? ሃሌሉያ። ካብኡ ሓሊፉ እዚ ናይ ማሕበር ዓወት እዩ። ናይ ማሕበር በረኸት እዩ። ናይ ማሕበር ጸጋ እዩ። ክብሪ ንኣምላኽ ይኹን። ከምዚ ብቅድስና፣ ብስርዓት፣ በቲ ቅዱስ ዝኾነ ስርዓት ዝተኣታተው እግዚኣብሔር ክህበካ። ኣብ ምድሪ ስደትና ኸዓ ድምፂ መርዓውን ድምፂ መርዓትን ዘይከላና ኣምላኽ ሽሙ ይባረኽ። ስለዚ ንቤተ ክርስቲያን ከዓ እንቋዕ ሓጎሰና ክብል ይፈቱ። ኣሜን። ቤተ ክርስቲያን ህንፃ ኣይኮነን፣ ቤተ ክርስቲያን ንሕና ኢና። ክብሪ ንኣምላኽ ይኹን። ስለዚ እንቋዕ ሓጎሰኩም። እግዚኣብሔር ሰናይ እዩ። እንቋዕ ነዛ መዓልቲ እዚኣ ክንርኢ ኣብቅዓና። ክብሪ ንሽሙ ይኹን። ለእግዚኣብሔር ይመስገን። እዚ ምስ በልና ናብ ቃል እግዚኣብሔር ክንከይድና ክንጽሊ ኢና። ኣምላኽ ይመስገን። እስኪ ንጸሎት ነፍሲ ወከፍ ርእስና ነድነን። ሃሌሉያ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ወዲ ኣምላኽ እዩ። ሃሌሉያ። የስ፣ ዝኾነ ይኹን ንጎይትነቱ ዘይግዛእ ዘይምለኽ ናይ ጸልማት ኣሰራርሓ ምኽሪ ብሽም የሱስ ክርስቶስ እገንሖ ኣለኹ። ኣየራትና ብክርስቶስ ኢየሱስ ስም ብናይ መንፈስ ቅዱስ ህልዋ ክምላእ ሽም የሱስ ክርስቶስ እጽሊ ኣለኹ። ሰማያት መንፈስ እግዚኣብሔር ይጸሪ፣ ኢዱ ኸዓ ነቲ በራድ ገበል ወግኣቶ ተባሂሉ ተጻሒፉ ኣሎ። እግዚኣብሔር ኣቦ፣ ነዛ መዓልቲ እዚኣ ክንሕጎሰላ፣ ኣብ ቅድሜኻ ኮይና ደስ ክብለና፣ እቲ ቅዱስ ስርዓትካ ክንፍጽም ከለና፣ ናትካ ምህላው ኣብ መንጎና ብሓይሊ መታን ክርከብ፣ ብክርስቶስ ኢየሱስ ሕያው ሽም ንጽሊ ኣሎና። ብሩኽ መንፈስ ቅዱስ፣ እትረድእ፣ እትደግፍ፣ ጵራቅሊጦስ፣ ንረድኤት ንደገፍ ኩሉ ግዜ ኣብ ህዝብኻ፣ ኣብ መንጎ ህዝብኻ ዘለኻ፣ ኣብ መንጎና ዘለኻ፣ ንረድኤተይ ኣብዚ ስለ ዘለኻ ኣመስግነካ ኣለኹ። ንረድኤት ህዝብኻ ኣብዚ ስለ ዘለኻ ኣመስግነካ ኣለኹ። ንረድኤት እዞም መርዓውቲ ኣብዚ ስለ ዘለኻ ኣመስግነካ ኣለኹ። ሕጂ እውን ቃልካ ክነግር ከለኹ ናትካ ረድኤት የድልየኒ እሞ፣ ብሩኽ መንፈስ ቅዱስ፣ ኣንደበተይ ተቖጻጸር፣ ኩለመናይ ተቖጻጸር። ብጎይታናን መድሓኒናን ብየሱስ ክርስቶስ ሕያው ሽም እጽሊ ኣለኹ። ኣሜን። ክብሪ ንኣምላኽ ይኹን። እግዚኣብሔር ይመስገን። ሎማዓንቲ ንሪኦ ኣርእስቲ መርዓ ናይ ባህሪ ለውጢ ይሓትት እዩ። ኣሜን ኣሜን ዶ ክሰምዕ? ሎማዓንቲ እታ መዓልቲ መርዓ ሓንቲ መዓልቲ እያ። ወይ ከላይ ናይ መርዓ ሰለብሬሽን ወይ ከላይ ናይ መርዓ ጽምብል ሓንቲ መዓልቲ እያ፣ እኳ ደኣ ሰዓታት እየን። መርዓ ግን ክሳብ ህይወት ሙሉእ ንደቂ ሰባት ዝኣስሮም ስርዓት እዩ። ክብሪ ንኣምላኽ ይኹን። ስለዚ ብዙሕ ግዜ ብዛዕባ እቲ ሓንቲ መዓልቲ ንዛረብ ኢና። ሕማቕ ኣይኮነን፣ ግን ኣምላኽ ይመስገን ካብኡ ሕልፍ ኢልና ከዓኒ ብዛዕባ ከመይ ኢልካ ነተን ኣብዛ ምድሪ እዚኣ ዘለዋኻ ግዕዞ ትነብረን፣ ነተን ኣብ ምድሪ እዚኣ ዘለዋኻ መንገድታት ከመይ ጌርካ መንገድኻ ተጣጥሕ ክንርኢ ኸዓ፣ it's a wisdom። ክብሪ ንኣምላኽ ይኹን። ስለዚ ብዛዕባ እዚ ክንርኢ ጽቡቕ ኮይኑ ስለ ዝተራእየኒ ኣምላኽ ይመስገን። መንፈስ ኣምላኽ ኣብ ልበይ ደምጽኦ ሓሳብ ንሱ እዩ። ኣብኡ ኣብ ዝሪኡ ክንርኢ ኢና። ክብሪ ንኣምላኽ ይኹን። ስለዚ መርዓ በታ ዝኣተኻላ ከም ዝመጻኻዮ ስቕ ኢልካ ዝኽየድ ነገር ኣይኮነን። እንድሕር ደኣ ከምኡ ክትገብር ፈቲንካ፣ ምናልባት ምልታም፣ ምግጫው ከጓንፍ ይኽእል እዩ። ብዙሕ ግዜ ሰባት እታ መኪና እኳ ትኣክል ማለት እዩ፣ መኪና እኳ ትኣክል ክገዝኡ ክሓስቡ ከለዉ እንታይ ይገብሩ እዮም? ኣቐዲሞም እንታይ እዮም ዝገብሩ? ባጀቶም ይምርምሩ፣ ይፍትሹ፣ ዓቕሞም ይርእዩ፣ መወዳእቱ ናይ ምግዛእ ዓቕሚ ከም ዘለዎም ምስ ኣረጋገጹ ከዓኒ ብውሕዱ ዝገብርዋ ነገር ኣላ። ንሳ ኸዓ እንታይ እዮም ዝገብሩ? እንታይ ይገብሩ? ድራይቪንግ ላይሰንስ ይሕዙ፣ ይኮነ እንድዩ? ድራይቪንግ ላይሰንስ ከይሓዘ ከሎ መኪና ዝገዝአ ሰብኣይ ከምዚ ንካሮሳ ቅድሚ ፈረስ ከም ምግባር ማለት እዩ። እንታይ ይገብሩ ማለት እዮም? ይመሃሩ፣ ከመይ ጌርካ ትዝወር፣ ብዛዕባ መኪና ኣፍልጦ ክሕዙ ይፍትኑ ማለት እዮም። ብዙሓት ሰባት ካብዚ ስደት ይኸዱ እዮም፣ ኣይኮነን? ካናዳ፣ ኣሜሪካ፣ ዝተፈላለየ ናይ ኣውሮጳ ዓድታት። እቶም ናይ ብሓቂ ብልሂ ዝኾኑ ሰባት ኣብዚ ከለዉ ኣቐዲሞም እንታይ እዮም ዝገብሩ መሲልኩም? ካናዳ እንታይ ትመስል፣ ኣውሮጳ እንታይ ትመስል፣ ኣሜሪካ እንታይ ትመስል፣ ኣብኡ ከይዶም ከ ነቲ ዘሎ ጸጋታት ከመይ ገይሮም ይጥቀምሉ ኣቐዲሞም እንታይ ይገብሩ? ይዳለዉ ማለት እዮም። ክብሪ ንኣምላኽ ይኹን። ስለዚ ኣብ መርዓ ብዙሕ በረኸታት ኣሎ፣ ብዙሕ ጸጋ ኣሎ፣ ብዙሕ ጽቡቕ ነገር ኣሎ። ክብሪ ንኣምላኽ ይኹን። I'm not negative ብዛዕባ መርዓ፣ I'm super positive። ብጣዕሚ ብዛዕባ መርዓ ትስፉው እየ። ክብሪ ንኣምላኽ ይኹን። ኣብ መርዓ በረኸት ከም ዘሎ ኣብ ህይወተይ ርእየ እየ። ክብሪ ንኣምላኽ ይኹን። ኣብ መርዓ ብዙሕ ሓጎስ፣ ብዙሕ ደስታ፣ ብዙሕ ጽቡቕ መዓልታት ኣሎ። ክብሪ ንኣምላኽ ይኹን። ግን እንታይ የድልዮ እየ ድብል ዘለኹ? ምድላዋት የድልዮ እዩ። ስቕ ኢልካ ትኣትዎ ኣይኮነን። ክብሪ ንኣምላኽ ይኹን። ስለዚ ብዙሕ ግዜ ከም ሰባት ብዛዕባ መጻምድቲ ክንሓስብ ከለና፣ ብዛዕባ ፒክ ክንገብር ከለና፣ ክንሓሪ ከለና፣ ኤክስተርናል ቢዩቲ ወይ ከላይ እቲ ደጋዊ ጽባቐ ሞር እንታይ ዝገብር ማለት እዩ? ሚዛን ዝወስድ። ግን ከምኡ ክኸውን ግቡእ ኣይኮነን። መጽሓፍ ቅዱስ ክነግረና ከሎ ኣብ ቀዳማይ ጴጥሮስ ምዕራፍ 3 ክንከይድ ኢና እሞ፣ እቶም መጽሓፍ ቅዱስ ዝሓዝኩም ሰባት ምሳይ ክተንብቡ ትኽእሉ ኢኹም። ቀዳማይ ጴጥሮስ ምዕራፍ 3 ካብ 1 ስጋብ 9 ዘሎ ቅልጥፍ ኢለ ከንብብ እየ። ኣትን ኣንስቲ ገለ ነቲ ቃል ዘይእዘዙ እንተለዉ፣ ነቲ ፍርሃት ዘለዎ ንጹህ ኣካይዳኽን ምስ ረኣዩ፣ ብካይዳ ኣንስቶም ብዘይ ቃል ከም ረብሓ ኮይኖም ምእንቲ ክርከቡስ፣ ከምኡ ንሰብኡትክን ተኣዘዝኦም። ስልማትክን እቲ ብሕቡእ ናይ ልቢ ሰብን ኣብ ቅድሚ ኣምላኽ ክቡር ዝኾነ ለዋህን ህዱእን መንፈስ ይኹን እምበር፣ እቲ ናይ ስሩሕ ርእስን ናይ ስልማት ወርቅን ምእሳርን ናይ ዘጌጸ ክዳውንቲ ምኽዳንን ኣፍኣዊ ነገር ኣይኹን። ቀደም ድማ እተን ተስፈአን ናብ ኣምላኽ ዝገበራ ኣንስቲ ንሰብኡተን እናተኣዘዛ ከምዘን እተሰለማ፣ ከምቲ ሳራ ንኣብርሃም ጎይታይ እናበለት እተኣዘዘቶ፣ ንስኻትክን ከኣ ሰናይ እንተገበርክን ብሓደ ነገር ዘሰንብድ ነገር እውን እንተዘይፈራህክንሲ ኣዋልዳ ኢኽን። ኣቱም ሰብኡት፣ ጸሎትኩም ምእንቲ ከይዕገት፣ ከም ምስ ድኽምቲ ፍጥረት ከም መዋርስትኹም ብጸጋ ህይወት ጌርኩም እናኽበርኩምወን፣ ከምኡ ምስ ኣንስትኹም በእምሮ ንበሩ። መወዳእትኡ ኸኣ ኩልኻትኩም ሓደ ዝሓሳቦም እትደናገጹ፣ ሕውነት እተፍቅሩ፣ ለዋሃትን ትሑታትን ኩኑ። ምርቓ ምእንቲ ክትወርሱ ነዚ ጽዋዓት ኢኹም እሞ መርቑ ደኣ እምበር፣ እኩይ ኣብ ክንዲ እከይ ወይ ጸርፊ ኣብ ክንዲ ጸርፊ ኣይትምለሱ። ክብሪ ንኣምላኽ ይኹን። ስለዚ እዚ መትከል እዚ ወይ ከላ እዚ ናይ መጽሓፍ ቅዱሳዊ ዝኾነ መምርሒ እንድሕር ደኣ ተኸቲልና፣ እንድሕር ደኣ ስዒብናዮ፣ ነቲ መትከል ነቲ መምርሒ ንኽንመሃር ርእስና ነንመዓልቲ እናዳለና እንድሕር ደኣ ብኡ ንዓቢ ኣለና ኮይንና፣ እቲ ናይ ሓዳርና ጉዕዞ ልክዕ ከም ገነት ኣብ ምድሪ ክኾነልና እዩ። ነዚ ስርዓት እዚ ወይ ከላ ነዚ መምርሒ እዚ፣ ነዚ መትከል እዚ እንድሕር ደኣ ዕሽሽ ኢልና፣ ሸለል ኢልና፣ ብናትና ወይ ከላይ ብዝተፈላለየ ሶሻል ሜድያ ድዩ ብዝተፈላለየ ዝረኣናዮ ጽልዋታት ክንከይድ እንድሕር ደኣ ፈቲና ኸኣ፣ በንጻሩ ብዙሕ ኣብ ህይወት ብድሆታትን መስገደላትን ክንሓልፍ ከም ዝኾንና ሎሚ ክነግረኩም ይደሊ ማለት እዩ። ስለዚ ፍቁራት መጻምድቲ፣ ናብዚ ብዙሕ ናይ መርዓ ናይ ሓዳር ሓሳባት ክህልወኩም፣ ፍልጠት ክህልወኩም ይኽእል፣ ግን ናብቲ ተመክሮኣዊ ፍልጠት ገና ሕፃናት ኮንኩም ትኣትዉ ኣለኹም። You will grow in that። ኣብኡ እንታይ ክትኾኑ ኢኹም? ክትዓብዩ ኢኹም ማለት እዩ። ኣምላኽ ይመስገን። እግዚኣብሔር ክረድኣኩም እዩ። ኩሉ ግዜ ናይ ተምሃራይ ልቢ፣ ኩሉ ግዜ ነቲ ናይ እግዚኣብሔር ስርዓት ሕግታትን ንምምርማር ግን እንታይ ክትኮኑ ኣለኩም? ልብኹም ከተዳልዉ ክትክእሉ ኣለኩም ማለት እዩ። ኣምላኽ ይመስገን። ኣብዚ ዝረኣናዮ እቲ ኣተኩሮ ናይ ምንታይ እዩ ዝብሎ? እቲ ናይ ውሽጢ ሰብ ሕቡእ መንፈስ ንሱ ደኣ ይሰለም እምበር፣ ደጋዊ ሽልማት፣ ደጋዊ ጽባቐ፣ ደጋዊ ውቃቤ ኣይኮነን እቲ ኣገዳሲ ነገር ይብለና ኣሎ። መጽሓፍ ቅዱስ ክነግረና ከሎ መልክዕ ውቃቤ ጠባሪ እዩ ኢልና ኣሎ። ስለዚ ግዝያዊ፣ በራሲ እዩ፣ ሓላፊ እዩ። እታ ሸጥ ዝበለት ዝረኣኻያ ሰበይትኻ፣ ቀጥ ዝበለት ምልምል ሰበይትኻ፣ ሓደ ቆልዓ ምስ ወለደት ካልእ ቅርጺ ክትሕዝ ትኽእል እያ። ንሱ ነባሪ ኣይኮነን ማለት እዩ። እቲ ውሽጣዊ ጽባቐ ግን፣ ክብሪ ንኣምላኽ ይኹን፣ እቲ ውሽጣዊ ልቦና ግን ነንግዚኡ እናወሰኸን እናማዕበለን እናደመቐን፣ ብፍላይ ከኣ እቲ ተሰሪሕሉ ከምዚ እንሪኦ ዘለና ስለ ዝኸይድ፣ ክብሪ ንኣምላኽ ይኹን፣ ሒዝካ ርሑቕ ዝኸይድ እዩ። ስለዚ ኣተኩሮና ኣበይ ንግበር እየ ዝብል ዘለኹ ማለት እዩ? ኣብቲ ውሽጣዊ ጽባቐ፣ ኣብቲ ልቦና፣ ኣብቲ ሕቡእ ናይ ውሽጢ ሰብ፣ ኣብቲ ብክርስቶስ የሱስ ብመንፈስ ቅዱስ፣ ብፍረ መንፈስ ቅዱስ እናሰለመ፣ እናተወቀበን እናጸበቐን ዝኸይድ ውሽጣዊ ጽባቐ ከነተኩር ኣዝዩ ኣገዳሲ እዩ ማለት እዩ። ኣብ መክብብ 7:1 ክዛረበ ከሎ፣ ካብ ጽቡቕ፣ ሶሪ፣ ካብ ጽቡቕ ሽታሲ ጽቡቕ ስም ይሓይሽ፣ ካብ መዓልቲ ምውላድ ከኣ መዓልቲ ሞት ይበልጽ እንዳበለ ይዛረብ ማለት እዩ። ስለዚ ኣድልያትኒ ዘላ ካብ ጽቡቕ ሽታሲ እንታይ ይሓይሽ ይብለና ኣሎ? ጽቡቕ ስም ይበልጽ። ምኽንያቱ እቲ ስም እንታይ እዩ ዘመልክት እንድሕር ኢልና፣ መንነት እዩ ዘመልክት፣ ፐርሶናሊቲ፣ ካራክተር እዩ ዘመልክት፣ ባህሪ እዩ ዘመልክት ማለት እዩ። ስለዚ ግብሪ፣ መበቆል እዩ ዘመልክት። ስም ክንብል ከለና ስቕ ኢሉ በይኑ ብተናጸል ዝኸይድ ኣይኮነን ማለት እዩ። ስለዚ ሓደ ሰብ ክስመ እንከሎ ምስኡ ኣብ ኣእምሮኻ ዝሰኣል ብዙሕ ነገራት ኣሎ፣ ምስኡ ዝመጽእ ማለት እዩ። ምኽንያቱ እቲ ሰብ እቲ ክሬት ዝገበሮ፣ እቲ ሰብ እቲ ዝፈጠሮ ኢሜጅ ኣሎ፣ መልክዕ ኣሎ፣ ወይ ከላይ ዝፈጠሮ ረፒቴሽን ኣሎ። ስለዚ ካብ ጽቡቕ ሽምሲ ካብ ጽቡቕ ሽታ እንታይ ይኸውን ይብለና ኣሎ? ይምረጽ እዩ፣ ይሕረ ይብለና ኣሎ። ሽታ ግዝያዊ እዩ። ሽቶ እንታይ እዩ? ግዝያዊ እዩ። ሕጂ እንድሕር ጋር ጌርካዮ ጽኒሕ ኢሉ ይሃፍፍ እዩ። ሽቶ ነቲ ቅርብ ዝበለካ ሰብ ጥራይ እዩ። ነቲ ንነዊሕ ግዜ ምሳኻ ዝጸንሕ ብሽቶ ሸፊንካ እንታይ ክትገብሮ ትኽእል ኢኻ? ከተደናግሮ ኣይትኽእልን ኢኻ። እቲ ናይ ውሽጢ ነገርካ እናወፀ፣ ኤክስፖዝ እንዳኾነ፣ እንዳተቐልዐ፣ እቲ ሪል ዝኾነ መንነትካ ክፈልጦ እዩ። ስለዚ እቲ ሪል ስምካ ወይ ከላይ እቲ ትኽክል ዝኾነ ናትካ ባህሪ እንዳፈለጦ ኸይድ። ስለዚ ባህሪ ኣዝዩ ኣዝዩ ኣገዳሲ እዩ ኣብ መርዓ ማለት እዩ። ስለዚ ኣብ ባህርና ክንሰርሕ ኣዝዩ ጽቡቕ ነገር እዩ። ስለዚ ጽቡቕ ስም ብሓደ መዓልቲ ዝፍጠረልካ ነገር ኣይኮነን፣ ትሃንጾ እዩ ማለት እዩ። ብቐጻሊ ትሃንጾ ምስክርነትካ እዩ፣ ሬፒቴሽንካ እዩ። ሽታ ግን ትንስንሶ እዩ፣ ሃፋፋ እዩ፣ ጠፋ እዩ። ስለዚ ሽታ ግዜያውን ንቐረባን ዝቐርበካ ጥራይን እዩ። እቲ ስም ግን ርሑቕ ዝኸይድ እዩ፣ ነዊሕ ዝኸይድ እዩ። ክብሪ ንኣምላኽ ይኹን። ስለዚ ኣብቲ ነዊሕ ዝኸይድ ኣብኡ ክንሃንጽ፣ ኣብኡ ክንዓዪ ኣዝዩ ኣገዳሲ እዩ ማለት እዩ። ስለዚ መርዓ ትገርመኩም፣ ሓደ ካብቲ ንባህሪኻ ኤክስፖዝ ዝገብሮ፣ ዘቃልዖ፣ ቃልዕ ዘውፅኣካ መርዓ እዩ። ኣብ መርዓ ክትሕባእ ኣይትኽእልን ኢኻ። ኣብ ኪዳን ክትሕባእ ኣይትኽእልን ኢኻ። ብጣዕሚ ዘገርመኒ ነገር ኣሎ ማለት እዩ። ምስ ሰባት ሲ ንዝተወሰነት ግዜ፣ ንዝተወሰነት እዋን ሓቢርካ ፌሎሺፕ እንዳገበርካ፣ ሓቢርካ ሻሂ ኣብ ጉዕዞ ህይወት እንዳኸድካ ከለኻ፣ እንድሕር ዳ ብዙሕ ናይ ምግርጫው ባህሪ ዘርእየካ ኣሎ ኮይኑ ኣብቲ ህይወትካ፣ ኣብቲ ጉዕዞኻ፣ ኣዚኻ ኣብ ህይወትካ ክትሰርሕ ከም ዘለካ ሎማዓንቲ ከዘኻኽረካ ይፈቱ። ኣዚኺ ክትሰርሒ ከም ዘለኪ ከዘኻኽረኪ። ምግርጫዋት ይበዝሕ እንድሕር ኣሎ ኮይኑ፣ ምኽንያቱ ኣብታ ምሉእ ብምሉእ ኣብቲ መሲልካ ክትቀርብ ትኽእል ኢኻ፣ ኣብቲ ብርሕቀት ኢኻ፣ ኣብቲ ኣብ ጽቡቕ ኢኻ ትራኸብ ዘለኻ። ኣብ ሓዳር ግን ናይ ብሓቂ ናይ ህይወት ብድሆታት ኣፍጢጦም እንዳረኣዩኻ፣ ናይ ብሓቂ ናይ ህይወት ብድሆታት እናሓለፍካ ከለኻ፣ ሓቢርካ ነዚ ብድሆታት እዚ ንምዕያይ እትዓየሉ ቦታ ስለ ዝኾነ፣ እንታይ ኣይኮነን? እትሕበኣሉ ቦታ ኣይኮነን። ኣሜን። የዛ ኣምላኽ መስገን። You will know her more። ኣጸቢቕካ ክትፈልጣ እያ፣ ኣጸቢቓ ክትፈልጠካ እያ። ክብሪ ንኣምላኽ ይኹን። ግን ኣጸቢቕና ምስ ተፈላለጥና ግን እቲ ንወስዶ ስጉምቲ ግን እንታይ እዩ? ምንዕዓቕ ኣይኮነን፣ ምቁንጻብ ኣይኮነን፣ ምዝልላፍ ኣይኮነን። እንታይ ደኣ? ካብ ሓፍተይ እቲ ዝጸበቐ ናታ ነገር ከውጽእ ክዓዪ። ክብሪ ንኣምላኽ ይኹን። እታ ሰበይቲ እውን ከምኡ ልክዕ ካብቲ በዓል ቤታ እቲ ዝጸበቐ ናቱ ነገር ወፅዩ፣ እቲ ዝሓሸ ሰብ ኮይኑ፣ ሓቢሮም ከመይ ኢሎም ይኸዱ እዮም ዝዓዩ ማለት እዩ። በዚ ንሪኦ ዘለና ኣስዋይና ከዓ ካብ ሕጂ ክንሪኦ ዘድልየና። ኣብቲ ዘፍጥረት 2 ምዕራፍ 24 ክዛረብ ከሎ፣ ስለዚ ሰብኣይ ኣቦኡን ኣዲኡን ይሓድግ፣ ምስ ሰበይቱ ከዓ ይጠብቕ፣ ሓደ ስጋ ድማ ይኾኑ ምስ በለ፣ ጥራዮም ከዓ ነበሩ፣ ኣይሓንኩን ድማ ነበሩ ይብለና። እንታይ ነበሩ? ጥራዮም ከዓ ነበሩ። ኣብ ትሕቲ ናሕሲ ናይ ሓዳር ወይ ከላ ናይ ኪዳን ዝሕባእ ዝሽፈን ነገር የለን። You will be exposed። ግን ንጽቡቕ ነገር። ኣሜን። እንታይ መታን ክንገብር? መታን ክንዓየሉ፣ መታን ክንሰርሓሉ፣ መታን ክንልወጥ። ክብሪ ንኣምላኽ ይኹን። ኩሉ ግዜ ኣብ ህይወትና ገለ ድኻማት ክንርኢ ከለና ሲ ሰባት ምዃንና ኢና ክንፈልጥ ዘሎና። ፍራስትሬት ክንከውን፣ ተስፋ ክንቆርጽ ወይ ከላ ሕልናና ክንዕርብ ዘይኮናስ ኣብቲ ድኻማትና እንታይ ክንገብር? ክንዓየሉ የድልየና ማለት እዩ። ስለዚ ክትልወጥ ክትክእል ኣሎካ። ክብሪ ኣምላኽ ይኹን። ኩላትና ኣተንሽንና ናብዚ ክቡር ናይ ቃል ኣምላኽ ግዜ እዩ። ድምፂ ተዘይገበርና ንኽብሪ እቲ ቃል ኣምላኽ ሰናይ ማለት እዩ። ኣምላኽ ይመስገን። ስለዚ መርዓ ቤት ማለት እዩ። ኣብ መርዓ እንታይ ክትገብር ኣለካ? ክትዓቢ ኣለካ። ርሑቕ እንድሕር ደኣ ክትከይድ ኮንካ፣ እንድሕር ደኣ እዚ ናይ ምድሪ ጉዕዞ፣ ናይ ሓዳር፣ ናይ ኪዳን ጉዕዞኻ እንድሕር ደኣ ከተስተማቕሮ እንድሕር ደኣ ኮንካ፣ ብዝግባእ መቐረት ናይ ኪዳን እንድሕር ደኣ ክትርዳእ ኮንካ፣ እንታይ ከድሊ ማለት እዩ? ምዕባይ ከድሊ እዩ። ምዕባይ ከድሊ ክብል ከለኹ፣ ገለገለ ሰባት ቅድሚ መርዓ፣ ቅድሚ ኪዳን ኩሉ ነገር ማስተር ዝገበርዎ፣ ኩሉ ነገር ዝወድእዎ፣ ኩሉ ነገር ዝፈልጥዎ ኮይኑ እዩ ዝስምዖም። ከምኡ ዓይነት ሓሳባት ዝህብኹም ሰባት እንድሕር ኣለዉ፣ ኣነ እኳ ማስተር ገይረ PhD ክገብር እየ ዝምርዖ ዘለኹ እንድሕር ዳ ኢሎምኹም፣ ኣዚለ ከም ዘሎ ብኣግኡ ኣፍልጥዎም ኢኹም። ምኽንያቱ ኣብ ሓዳሮም ብዙሕ ጸገም ከጓንፎም፣ ብዙሕ ፍራስትሬሽን፣ ብዙሕ ውድቀት ከጓንፎም ስለ ዝኽእል ማለት እዩ። እንድሕር ተማሃራይ ልቢ ሒዝካ ኣቲኻዮ ግን፣ ክብሪ ንኣምላኽ ይኹን፣ ሓቢርካ ትዓቢ ኢኻ፣ ሓቢርካ ትህነጽ ኢኻ፣ ሓቢርካ ንሓድካ እንታይ ትኸውን ኢኻ? ትመላላእ ኢኻ። ክብሪ ንኣምላኽ ይኹን። ንኽትሰምዕ ብውሕዱ እንታይ ኮንካ ኣለኻ? ክፉት ኮንካ ኣለኻ። ክብሪ ንኣምላኽ ይኹን። ተደይኮነ ፈሊጠዮ ኣብ ትብሎ ነገር ንኽትሰምዕ እውን ዕድል ኣይትህብን ኢኻ። ብውሕዱ ብውሕዱ እቲ ተመክሮኣዊ ዝኾነ ፍልጠት ይውሕደካ ከም ዘሎ ክትፈልጥ ክትክእል ኣለካ። ተመክሮ ወይ ከላ እዚ ኪዳን፣ እዚ ናይ ኪዳን ናይ ሓዳር ናብራሲ ብቲዮሪ ክትመሃሮ ኣይትኽእልን ኢኻ። ካውንስሊንግ ንህቦም ኢና፣ ቅድሚ መርዓ ማለት እዩ። መምርሒታት ብዙሕ ነገር ነብሎም ኢና። እቲ መትከላት እንታይ ይገብሩ፣ ከመይ ይገብሩ ንነግሮም ኢና። እቲ ሪል ዝኾነ፣ እቲ ናይ ብሓቂ ዝኾነ ህይወት ግን ካብታ ኣብ ትሕቲ ሓንቲ ናሕሲ ዝኾኑላ እዮም ሄ ኢሎም ዝጅምርዎ ማለት እዩ። ሽዑ እዮም ዝምከርዎ። ንተመክሮ እታ ክትገብሮ ኣይትኽእልን ኢኻ። ኣብ ናይ ኣእምሮ ሰባት ዳውንሎድ ክትገብሮ ኣይትኽእልን ኢኻ። ተመክሮ ብግብሪ ጥራይ ኢኻ ትመሃሮ፣ ብኸይዲ ጥራይ ኢኻ ትመሃሮ፣ ኣብ ጉዕዞ ጥራይ ኢኻ ትመሃሮ። ልክዕ ከምዚ ንሕምባስ ሲ ኣብ ክላስ ሎማዓንቲ A to Z ማለት እዩ። በቃ ኩሉ እቲ ቲዮሪ ናይ ምሕምባስ ምሂረኩም ንኩልኻትኩም ብሓንቲ ፓራሹት ማለት እዩ፣ ኣብ ባሕሪ፣ ማእኸል ባሕሪ ተዝድርብየኩም ማዕረ ክንደይ ሰባት ኢኹም ሓምቢስኩም ትወፁ? You know that ዝወፅእ ኣይርከብን ማለት እዩ። ደይ ትኽእል ተደይ ፀኒሕካ ተመክሮ የድልየካ እዩ፣ ግብራዊ ዝኾነ። ልክዕ ከምኡ ከዓ ኣብ ሓዳር ከዓኒ ዋላ ብቲዮሪ ይፍለጦ ብግብሪ ናይ ተምሃራይ ልቢ ሒዝካ ክረአ ክኽየድ ኣለዎ። ከመይ መርዓ ናይ ቆልዑት ናይ ገዛ ገዛ ፀወታ ስለ ዘይኮነ ምዕባይ የድልዮ። ናይ ባህሪ ለውጢ ከተርኢ ድልውነት ክህልወካ ከሎ ንኽትመሃር እንታይ ክትኮን ኣለካ? ድልው ክትከውን ኣለካ ማለት እዩ። ኣምላኽ ይመስገን። ስለዚ ልክዕ ከምዚ ሓደ ቦዲ ቢልደር ቀጻሊ እንዳኾነ ነቲ ናቱ ማስልስ፣ ነቲ ናቱ ኣካላት ዝሃንጾ ማለት እዩ። ከምኡ ከዓኒ ነቲ ባህርያትና እንታይ ክንገብር ኣለና? ከነላምዶ፣ ትሬን ክንገብሮ ክንክእል ኣለና። እንተዘይኮነ ብዙሕ ፍራስትሬሽን ከጓንፍ እዩ። ስለዚ ዝበለጽካ ንስኻ ክትከውን ወይ ከላይ ዝሓሽካ ንስኻ ክትከውን፣ ካብ ትማሊ ሎሚ ዝሓሽካ፣ ካብ ሎሚ ጽባሕ ዝሓሽካ ንክትከውን እንታይ ክትከውን ኣድልየካ እዩ ማለት እዩ? ርእስኻ ምድላው የድልየካ እዩ። ክብሪ ንኣምላኽ ይኹን። ስለዚ እቲ ናይ መርዓ ዕላማ ክንሓትት ክንክእል ኣሎና። ኣምላኽ ንሰብ ክፈጥሮ ከሎ ናቱ ግዝኣት መቐጸልታ ኣብ ምድሪ መታን ክህሉ ኢሉ እዩ። ኣምላኽ ሰብኣይን ሰበይትን ገይሩ ፈጢርዋ፣ ኣብ ምድሪ ከዓ ክመልኩ ክገዝኡ፣ ንምድሪ ከዓ ክዓይዋን ክሰርሕዋን እንታይ ዝገበረ ማለት እዩ? ኣብ ምድሪ ኣሳይን ዝገበረ። ክብሪ ንኣምላኽ ይኹን። ስለዚ እቲ ብመልክዕ ኣምላኽን ምስሊ ኣምላኽን እተፈጥረ ሰብ ነቲ ዝተዋህቦ ኣሳይመንት ወይ ከላይ ዝተዋህቦ ዕዮ እንድሕር ደኣ ብዝግባእ ክዕዮ ኮይኑ፣ ወይ ከላይ ኣብቲ ኣቤት ዝተዋህበ ተራ እንድሕር ደኣ ብዝግባእ ክዕዮ ኮይኑ እንታይ የድሊ ማለት እዩ? እቲ ዝሓሽካ ሰብ ክትከውን የድሊ እዩ። ቀዳመይቲ ክንሓታ ዘሎና ከም ወዲ ይኹን ከም ጓል ከም መጻምድቲ መጠን እቲ ኣብዛ ቤት እዚኣ፣ ኣብዛ ሓዳር እዚኣ፣ ኣብዛ ኪዳን እዚኣ እቲ ክገብሮ ዝግባእኒ ንምግባርሲ ንርእሰይ እቲ ዝሓሽኩ ሰብ ገይረ የቕርባ ኣለኹ ዶ? ወይስ ሳምሃው ብኢጎ ድዩ ዝተፈላለየ ከይብሉኒ ብዝተፈላለየ ነገር ተታሒዝካ እቲ ዘለካ ሪፍለክት ካብ ምግባር ንድሕሪት ኢልካ ኣለኻ? ወይ ናይ ስድራ ምትእትታው ድዩ? ዋትኤቨር። ስለዚ ኣምላኽ መስገን ተቐዳመይቲ ንርእስና ኢና ንሓትት ማለት እዩ። እቲ ክኾኖ ዝግብኣኒ ዝበለጸ ነገር ኣባይ የውፅኦ ኣለኹ ዶ? ነዛ ኪዳን እዚኣ፣ ነዛ ሓዳር እዚኣ am I dedicating my 100%? 100 ካብ 100። ሓለፈ ግዜ ከምኡ ነይረ። 100 ካብ 100 ኣብ ሓዳር 100 ካብ 100 ኢኻ ትህብ ማለት እዩ። 100 ካብ 100 ተደምሮ 100 ካብ 100 እንታይ ይኸውን? 100 ይኸውን። ሰብኣይ ኣቦን ኣዲኡን ይሓድግ ምስ ሰበይቱ ይጥበቕ፣ ሓደ ስጋ። ሓደ እዮም ዝኾኑ እምበር ክልተ ኣይኮኑን ዝኾኑ ክጣበቑ ከለዉ። መ100 ሒዞም ምስ መፁ ከዓ 200 ይኮን ድኸውን? 100፣ 100% ሙሉእ ዝኾነ ተወፋይነት እዩ። ኣብ ተወፋይነት ኣብ ዘለዎ ከዓ ናይ እግዚኣብሔር በረኸት፣ ናይ እግዚኣብሔር ጸጋ፣ ናይ እግዚኣብሔር ኣብርሆት ኣሎ። ክብሪ ንኣምላኽ ይኹን። እግዚኣብሔር ነቲ ትኸደሉ መንገዲ እንታይ ይገብረልካ? የብርሃልካ እዩ። ኣሜን። ስለዚ እሱ እዩ ዘድልየና ዘሎ። እንታይ ትገብር? ዝዳሎ ልቢ። እቲ ካልኣይ ከዓ ነቲ መጻምድትኻ ኸኒ ዝሓሸ ሰብ ክኸውን ወይ ከላይ ሙሉእ ዓቕሙ ንኽጥቀም፣ ዘለዎ ዓቕሚ፣ ዘለዎ ፖቴንሻል ንኽጥቀምሲ ጥጡሕ ባይታ ፈጢርካሉ ዶ? ስለዚ እዚ ኣጸቢቕና ክንረዳዳእ ኣለና ማለት እዩ። ስለዚ ኣምላኽ መስገን። ነዚ ንምግባር ግን ኮንቲኒየስ ቀጻሊ ዝኾነ ለውጢ እንታይ ይብሉ ጸዓዱ ክምስሉ ከለዉ፣ "Change never changes።" ለውጢ እንታይ ይኸውን እዩ? ኣይልወጥን እዩ። እንድሕር ደኣ ንጽቡቕ ነገር ክትዳሎ፣ ክትልወጥ እንድሕር ደኣ ዘይተዳለኻ፣ ባይ ዲፎልት ንኔጌቲቭ ነገር እንታይ ክትኾን ኣለኻ? ኣሉታዊ ነገር ኣብ ህይወትካ እንዳመጸ ክመጽእ ናይ ግድን እዩ። ስለዚ you have to challenge፣ ርእስኻ ቻለንጅ ክትገብር ኣለካ ማለት እዩ። ስለዚ ለውጢ ግን ትኸዶ መስርሕ እምበር ብክልሰ ሓሳብ ትመሃሮ ኣይኮነን ማለት እዩ። ብድሆታት ከጓንፍ ከሎ ትሃድም እንድሕር ደኣ ኾንካ፣ ኩርናዓት ትቆርጽ እንድሕር ኣለኻ ኾንካ፣ እንድሕር ደኣ ነቲ ኩነታት ክትገጥሞ ክትስዕሮ ኢልካ ፊት ንፊት እንድሕር ደኣ ዘይገጢምካሉ፣ ለውጢ የለን። ለውጢ ኣበይ ዘሎ ማለት እዩ? ብድሆታት ክመጽእ ከሎ ፊት ንፊት ከምቲ ዘሎ ማለት እዩ። እንታይ ክትገብሮ ክትክእል ኣለካ? ክትገጥሞ ክትክእል ኣለካ። ኣብ ሮሜ ክዛረብ ከሎ ሲ እንታይ ኢልና ኣሎ? እቲ ዝሓሽካ ሰባት ካባኻ ዘውፅኣልካ መዓስ እዩ? ብመከራ ክትሓልፍ። ሓደ ካብቲ ኣብ ላቦራቶሪ ኮነ ኣብ ቲዮሪ ኣብ ክላስ ኮነ ደይ ትመሃሮ ትምህርቲ እንታይ መሲልኩም? ትዕግስቲ እዩ። ትዕግስቲ እዩ። ትዕግስቲ መዓስ ኢኻ ክትመሃር እንድሕር ደኣ ኢልኩምኒ፣ ንነገራት ከመይ ጌርካ ሃንድል ምግባር፣ ነገራት ምስ ኣጓነፈካ እሞ ነገራት ከመይ ጌርካ ትሕዞም ተመክሮ እንዳደለብካ ክትከይድ ከለኻ እዩ። እቲ መጽሓፍ ቅዱስ ክዛረበና ከሎ ኣብ ሮሜ ምዕራፍ 5፣ ግናኸ ብጸበባ ድማ ንመካሕ እምበር ኢሉ። እቲ ዝመጽእ ብድሆታት፣ እቲ ዝመጽእ ጸበባት፣ እቲ መስገደላት ኣብ ሓዳር ዘሎ ሲ ሓደ ነገር እዩ ዝሰርሕ ማለት እዩ። ኣምላኽ ይመስገን። ብጸበባ ንመካሕ እምበር እቲ ጸበባስ ትዕግስቲ። ጸበባ ኩሉ ግዜ እንታይ መጽኡ? ትዕግስቲ። ትዕግስቲ ኣብያ ትጥረ ኢና ንብለና፣ ኣብ ጸበባ እያ ትጥረ። ትዕግስቲ መዓስ ኢኻ ተጥርያ? ኣብ ሓዳር ናይ ብሓቂ ዝኾነ ነውፂ ክህሉ ከሎ ናይ ብሓቂ ትዕግስትኻ ትፍተን ማለት እዩ። ኣብቲ በዳሂ፣ ኣብቲ ፈታኒ ዝበሃል እዋን እያ እታ ትዕግስቲ ትፍተን። ክብሪ ንኣምላኽ ይኹን። ስለዚ ትዕግስቲ ትስራሕ እያ ማለት እዩ። ሞል ትኸውን እያ፣ ቅርፂ ትሕዝ እያ። ግናኸ ኣምላኽ ይመስገን እናተሰርሐት ክትከይድ ከላ፣ ብትዕግስቲ ነገራት እናበዳኻ ክትከይድ ከለኻ ግን ሓደ ነገር፣ ሓደ ጽቡቕ ዝኾነ ፍረ ኣለዎ። መከራ ትዕግስቲ፣ ትዕግስቲ ኸዓ ምፍታን ኢልና ኣሎ። መከራ እንታይ የምጽእ ኢልናዮ? ትዕግስቲ። እቲ ትዕግስቲ ኸዓ ምፍታን። ግናኸ ብጸበባ ድማ ንመካሕ እምበር፣ ጸበባስ ትዕግስቲ ከም ዘምጽእ ስለ ዝፈለጥና በዚ ጥራይ ኣይኮነን። ትዕግስቲ ድማ ምፍታን። ትዕግስቲ እንታይ የምጽእ ኢሉ? ምፍታን። እታ ምፍታን ኢልዋ ዘሎ ፍቱን ምዃን፣ ምኩር ምዃን። ፍቱን ምዃን፣ ምኩር። ኣብቲ ናይ እንግሊዝኛ it builds character ይብሎ። ኣምላኽ ይመስገን። ባህሪ ይሃንጽ። ንዝመጸካ ነገር ሃንድል ንምግባር፣ ንዝመጸካ ነገር ከመይ ጌርካ ትሕዞ ንኽትፈልጥ እንታይ ይገብረካ? ቅርጺ የትሕዘካ፣ ይሰርሐካ እዩ። ክብሪ ንኣምላኽ ይኹን። ዝተመኮርካ፣ ዝሓሽካ ሰብ ትኸውን፣ ፍቱን ሰብ ትኸውን። ኣሜን። ድሕሪ እዚ እዩ ተስፋ ዘሎ ማለት እዩ። ኣምላኽ ይመስገን። You start to enjoy። መጀመርያ ሃኒሙን ኣሎ፣ seasons of marriage ዝበሃል ኣሎ። ናይ ቻፕማን መጽሓፍ እንድሕር ደኣ ረኺብኩም ኣንብባ ኢኹም። ሲዝንስ ኣሎ ማለት እዩ። ሕጂ ኣብቲ ናይ ፍቕሪ ሲዝን ላቭ ታንክ ናትካ ጽቡቕ ጌርካ ክትመልኦ ኣለካ እዩ ዝብል። ኣብቲ ቻለንጅ ግዜ መታን እንታይ ክገብረካ? ከስግረካ። ስለዚ ብድሆታት ክመጽእ ከሎ ብዙሕ ግዜ ሰብ ከኣ ኣብ ቤቱ ዘጓንፎ ቻለንጅ ስለ ደይዛረብ፣ ናይ ብደገ ክትሪኦ ከለኻ ናይ ኩሉ ቤት ሓዳር ፐርፌክት እዩ፣ ጸገም የብሉን፣ ጽቡቕ እዩ፣ ኣልጋ ብኣልጋ እዩ። እትው ክትብል ከለኻ ግን ብዙሕ ቻለንጅስ ኣሎ። እቲ ቻለንጅስ ምምጽኡ ኣይኮነን ጸገም። ተፈላለና ሰባት፣ ተፈላለና ድሕረ ባይታ ስለ ዘሎና ሰባት ብሓደ ክንመጽእ ከለና ናይ ግድን እዩ ናይ ሓሳብ ለውጢ ክመጽእ ማለት እዩ። ገለ ፍልልያት ክመጽእ፣ ገለ ቻለንጅስ ክመጽእ ብግዲ እዩ። ከመይ ጌርካ ሶልቭ ትገብሮ እዩ እቲ ጉዳይ ማለት እዩ። ስለዚ ኣምላኽ ይመስገን እቲ ቻለንጅ ምስ መጸስ ናብ ምንታይ ክወስደካ ክኽእል ኣለዎ? ትዕግስቲ ከተጥሪ ክትክእል ኣለካ ነገራት ንምፍታሕ። እቲ ትዕግስቲ ኸዓ ናበይ? ናብ ምኩር ምዃን፣ ናብ ካራክተር ክወስደካ ኣለዎ። ብድሕሪኡ ተስፋ ብተስፋ እዩ። ኣምላኽ ይመስገን። ቻለንጅ ክመጽእ ከሎ፣ ብድሆ ክመጽእ ከሎ፣ ደሓሽካ ሰብ ኮንካ ከም ትሓልፎ ስለ ትፈልጥ ትስፉው ኢኻ ትኸውን። ኣይትስንብድን ኢኻ፣ ኣይትፈርህን ኢኻ። ክብሪ ንኣምላኽ ይኹን። ስለዚ ብተስፋ ዝተመላእና እዩ። መጽሓፍ ቅዱስ ክነግረና ከሎ፣ በቲ ተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰ፣ እታ ተስፋ ድማ እንታይ ትገብርን እያ? ኣይተሕፍርን እያ ብለና። ፍቕሪ ኣብ ዘለዎ ፍርሃት የለን። ፍቕሪ ኣብ ዘለዎ እቲ ናትካ ዓቕሚ ክሪፕል ኣይከውን እዩ። ዓቕሚ ከም ዘለካ ትርዳእ ኢኻ። ስለዚ ኣምላኽ ይመስገን፣ በቲ ተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰት፣ እታ ተስፋ ድማ ኣይተሕፍርን እያ ይብለና። ስለዚ ደሓሽና ሰባት ክንከውን ይሕግዘና እዩ። ኦኬ፣ ናብቲ ናይ መወዳእታ ገጸይ እንዳኸድኩ ከይደ፣ ብዙሕ ግዜ ፌል ክገብሩ ከለዉ ሰባት መርዓ ፌል ከም ዝገበረ ኮይኖም ዝስምዖም፣ ዝሓስብዎ ማለት እዩ። መርዓ ናይ እግዚኣብሔር ሓሳብ እዩ። ኣሜን። መርዓ ናይ እግዚኣብሔር ክቡር ዝኾነ ሓሳብ እዩ። ኪዳን ክቡር እዩ። መጽሓፍ ቅዱስ ነገረና ከሎ ኪዳን ኣዝዩ ክቡር እዩ። መደቀሲ ኣሚንካ ዘይረኸሰ ይኹን ኢልና ኣሎ። መውስቦ ኣብ ኩሉ ክቡር ኢልና ኣሎ። ለዛ ኣምላኽ ይመስገን ኣብ ኩሉ ሕብረተሰባት ሓደ ፓተርን ኣሎ ማለት እዩ። ሓደ ንሓደ ናይ መርዓ ፓተርን፣ ንሱ ከዓኒ ህይወት ምሉእ ዝገዝእ ኪዳን ከም ዝኾነ ኣብ ኩሉ ሕብረተሰባት እንረኽቦ እዩ። ሰባት ምስ ማዕበሉ ዘምጽዎ ዘይኮነ፣ እዚ መጽሓፍ ቅዱሳዊ ዝኾነ መትከል ወይ ከላይ መምርሒ እዩ። ክብሪ ንኣምላኽ ይኹን። ስለዚ እንድሕር ደኣ ብድሆታት የጓንፍ ኣሎ ኮይኑሲ፣ እቲ መጀመርያ ክትሪኦ ዘለካ ዌር፣ ኣበየ ደኺመ ዘለኹ፣ ኣበየ ወዲቐ ዘለኹ፣ ኣበየ ክሰርሓሉ ዘለኒ ኢልካ ናብ ርእስኻ ኢኻ ክትጥምት ዘሎካ። ሓደ ግዜ ንጎይታና የሱስ ክርስቶስ ከምኡ ሓቲቶሞ ኣብ ማቴዎስ ምዕራፍ 19፣ ፈሪሳውያን ድማ ሰብኣይሲ ነታ ሰበይቱ ብዝኾነ ምኽንያት ክፈትሓ ተፈቒዱ ዶ እዩ ኢሎም ክፍትንዎ ናብኡ መጹ። ክፍትንዎ እዮም መጺኦም፣ ባይ ዘ ወይ። ድሕሪኡ ጎይታና የሱስ ክርስቶስ ሓደ ነገር ኢልዎም፣ እቲ ዝነበረ መትከል ነጊርዎም። መሊሱ በሎም፣ እቲ ካብ መጀመርታ ዝፈጠረ ሰብኣይን ሰበይትን ገይሩ ፈጠሮም ድማ፣ ምእንቲ ሰብኣይ ኣቦን ኣዲኡን ይሓድግ፣ ምስ ሰበይቱ ኸኣ ይጠብቕ፣ ክልቲኦም ሓደ ስጋ ይኾኑ ከም ዝበለ ዶ ኣየንበብኩምን? ደጊም ሓደ ስጋ እዮም እምበር ክልተስ ኣይኮኑን። እቲ ኣምላኽ ዘጋጠሞ እንታይ ይግበሮ? ሰብ ኣይፍለዮ። ስለዚ ኣምላኽ መስገን፣ መርዓ ኪዳን ክጋጠሙ ከለዉ ሲ፣ ብፍላይ ንኣምላኽ ዝፈልጡ ሰባት ብፍርሃት ኣምላኽ ኣብ ቅድሚ እግዚኣብሔር ዝግበር ኪዳን፣ መን እዩ ዘጋጥሞ እቲ ኪዳን? ኣምላኽ እዩ ዘጋጥሞ። ክብሪ ንኣምላኽ ይኹን። ኣሜን። ስለዚ ነቲ ኣምላኽ ዘጋጠሞ ሰብ ኣይፍለዮ። ብዝኾነ ይኹን መንገዲ፣ ብሕጊ ድዩ ብዝተፈላለየ መንገዲ ኪዳን ክፈርስ የብሉን እዩ ዝብሎም ዘሎ የሱስ ክርስቶስ። ስለዚ ጎይታና የሱስ ክርስቶስ ከምኡ ምስ በሎም፣ ንሳቶም ስለምንታይ ደኣ ሙሴ ጽሕፈት መፍትሒኣ ሂቡ ክፈትሓስ ኣዚዞሞ? ባይ ዘ ወይ፣ እቲ ሕቶ ንርእሱ ጥዑይ ኣይኮነን። ብዝኾነ ምኽንያት እያ ትብል። ብዝኾነ ምኽንያት፣ ብዝኾነ ምኽንያት ማለት እዩ። There are serious ነገራት ንኺዳን እንታይ ዝገብሮ ማለት እዩ? ውዱቕ ዝገብሮ ማለት እዩ። ብዝኾነ ምኽንያት ግን ኣይፍታሕን እዩ። ተዃርየ ኢልካ ኣይፍታሕን እዩ። ጥዕና ኣይረኸበትን ኢልካ ኣይፍታሕን እዩ። ብዝኾነ ምኽንያት ኣይግበርን፣ ኣይፍታሕን እዩ። ክብሪ ንኣምላኽ ይኹን። ስለምንታይ ደኣ ምስ በሎ፣ ሙሴስ ብምኽንያት ትሪ ልብኹም እንታይ ይፈቐደልኩም ኢሉ? ፍትሕ ፈቐደልኩም ምስ በሎም፣ ኣብቲ ቁጽሪ 9 ጀሚሩ፣ ኣነ ግና ንሰበይቱ ብዘይ ምኽንያት ዝፈትሓ፣ ካልእ እውን ዘእቱ ይዝሙ፣ ነቲ ፍትሕቲ ዘእቱ እውን ይዝሙ እብለኩም ኣለኹ። እቶም ደቀ መዛሙርቱ ስርዓት ሰብኣይን ሰበይትን ከምዚ እንተኾይኑስ ምትእትታው ጽቡቕ ኣይኮነን በልዎ። ሰባት ፌል ክገብሩ ከለዉ ክንዲ ንርእሶም ዝርእዩ ናበይ እዮም ዝርእይዎ? ነቲ ናይ ኣምላኽ ነገር እዮም ኮሽን ዝገብሩ። እዞም ደቀ መዛሙርቲ እዮም ትገርመኩም፣ እቶም ፈሪሳውያን ኣይኮኑን። ክሰምዑ ጸኒሖም ናቶም ድኻማት ይፈልጥዎ እዮም፣ ናቶም ፍሎስ ይፈልጥዎ እዮም፣ ናቶም ዓቕምታት፣ ሊሚቴሽን ኩሉ ይፈልጥዎ እዮም ማለት እዩ። እቲ ድሩትነቶም። እንድሕር ደኣ ከምዚ ኮይኑ፣ እንድሕር ደኣ መርዓ ህይወትካ ሙሉእ ዝኣስር እንድሕር ደኣ ኮይኑሲ፣ እሞ ንስርዓት ምትእትታው ቅኑዕ ኣይኮነን ኢሎም ማለት እዩ። ከምዛ ዘለኳ ምንባር ጳውሎስ ኢሉ እዩ። ብምኽንያት እዚ ዘሎ መከራ ከምዚ ከማይ ክትኮኑ ይሕሸኩም ኢሉ። መከራ ትፈርሁ እንድሕር ኣለኹም ኮንኩም፣ ቻለንጅስ ትፈርሁ እንድሕር ኣለኹም ኮንኩም፣ ብድሆ ትፈርሁ እንድሕር ኣለኹም ኮንኩም፣ እወ፣ ንዓኹም ኣይኮነን። ግን ኣምላኽ ይመስገን፣ ኣብቲ ቻለንጅስ፣ ኣብቲ ብድሆ ዝረዳእ ኣምላኽ ግን ኣሎ። ሽሙ ይባረኽ። ኣሜን። ካብቲ ድኻማትኩም ዝሓየለ ዓቕምን ሓይልን ዘለዎ ናይ መንፈስ ቅዱስ ደገፍ ኣሎ። ክብሪ ንኣምላኽ ይኹን። ጥራይ እንታይ ኢና ንዛረብ ዘለና? ክንፈርህ ኣይኮነን። እንታይ ደኣ? ነቲ ናይ እግዚኣብሔር ናይ ረድኤት መንገድታት ሃሰው ንበሎ፣ ንለዮ። ናይ ተምሃራይ ልቢ ይሃልወና። ኣሜን። ክንመሃር ኢልና ናብቲ ኪዳን ንእቶ ኢና ንብል ኣለና። ስለዚ መርዓ እንታይ ይከውን እዩ? ፌል ኣይገብርን እዩ። ፌል ተገበርካ፣ እቲ ሓሳብ ኣምላኽ እንታይ ይገብርን እዩ? ኣይወድቕን እዩ። ሓሳብ ኣምላኽ ክቡር እዩ። ሓሳብ ኣምላኽ ጸኒዑ እዩ ዝነብር። እግዚኣብሔር ኣቐዲሙ ይብል፣ ከምቲ ዝበሎ ከዓ ዝገብር ኣምላኽ እዩ። ክብሪ ንኣምላኽ ይኹን። ስለዚ እንድሕር ደኣ ሰንከልከል ትብል ኣለኻ ኾንካ፣ ኣብቲ መርዓ ምስራሕ ስለ ዘቋረጽካ ኢኻ። ስለዚ ተመለስ ናብ ኣምላኽ፣ ተመለስ ናብ ቃሉ። ተመሊስካ ኸዓ ክብሪ ንኣምላኽ ይኹን፣ ረድኤት እደሊ ኣለኹ ይበል፣ ደገፍ ይደሊ ኣለኹ፣ ኣበይ እየ ጎዲለ ዘለኹ ኢልካ ሕተት። እግዚኣብሔር ከኣ እንታይ ይገብር እዩ? ብርሃን ይህብ እዩ። ኣምላኽ ይመስገን። መጽሓፍ ቅዱስ ክነግረና ከሎ ኣብ ምሳሌ 4:8 ይመስለኒ፣ መንገዲ ጻድቃንሲ ከም ብርሃን ወገግታ ኢልዋ። ፍጹም መዓልቲ ክሳብ ትኸውን ከኣ እንታይ እንደኾነ ትኸይድ? እናደመቐት ትኸይድ። ኣሜን። ናይ ጻድቃን መንገዲ እናበርሀት እያ ትኸይድ፣ እናደመቐት እያ ትኸይድ። ጥራይ ንኣምላኽ ድለይዎ። ኩሉ እቲ ንኺዳን ዘድሊ መሳርሒታት ኣብ ኢድኩም ከምፅኦ እዩ ማለት እዩ። ኣምላኽ ይመስገን። ስለዚ ናይ ደቂ ሰባት ዝዓበየ ፀገም ግን እንታይ እዩ እንድሕር ኢልና፣ ኣብ ክንዲ ርእሶም ንኽልውጡ፣ ንርእሶም ኣብ ርእሶም ኢንቨስት ክገብሩ፣ ኣብ ርእሶም ከውፍሩ ክንዲ ግዜ ዝወስዱ፣ መጻምድቶም ክልውጡ ጥራይ እዮም፣ ድኻም ናይ መጻምድቶም ጥራይ እዮም ዝጥቅሙ ማለት እዩ። ብመሰረቱ እቲ ናይ መጽሓፍ ቅዱስ ንሰብኣይን ንሰበይትን ዝተዋህበ ሮልስ፣ ዝተዋህበ ሓላፍነታት ክልቲኡ ናይ ምግልጋል ሮል እዩ፣ ናይ ምግልጋል ተራ እዩ እምበር ናይ ምቕባል ናይ ምውሳድ ኣይኮነን። ፍቕሪ ኩሉ ግዜ እንታይ እያ ትገብር? ትህብ እያ። ክብሪ ንኣምላኽ። ፍቕሪ ከዓ ኣይትፅንቀቕን እያ፣ ኣይትውዳእን እያ። ምኽንያቱ እቲ ዲስፐንስ ዝገበራ፣ እቲ ዘቕረባ ንሱ ዘይፅንቀቕ ኣቕርቦት ስለ ዘለዎ ኣምላኽ እዩ። በተዋሃበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰ፣ እታ ተስፋ ድማ እንታይ ትገብር እያ? ኣይትሕፍርን እያ ብለና። ክብሪ ንኣምላኽ ይኹን። ስለዚ ናብቲ ሮል ክንኣቱ ከለና ናይ ሰብኣይ ተራ እንታይ እዩ? ኣብ ቤት ርእሲ ኮይኑ ክመርሕ። ናይ መን ኣብነት ተኸቲሉ እዩ ዝመርሕ እንድሕር ኢልና፣ ናይ ጎይታና የሱስ ክርስቶስ። ጎይታና የሱስ ክርስቶስ ከመይ ገይሩ እዩ ንማሕበሩ ዝመርሓ እንድሕር ኢልና ከዓኒ፣ he was a servant። ካብ ደቀ መዛሙርቱ ዝግበሩ እንደበሉ እንዳተባሃለ ሰርቭድ ክኸውን ዘይኮነሲ፣ ወዲ ሰብ ከገልግልን ህይወቱ ከዓ በጃ ብዙሓት ክህብን እምበር ከገልግልዎ ኢሉ ኣይመፀን። ጎይታና የሱስ ክርስቶስ የገልግል እዩ ነይሩ። ክብሪ ንኣምላኽ ይኹን። ኣሜን። ስለዚ ሰብኣይ ኣብ ቤቱ ኣገልጋሊ እዩ፣ ጎይታ ኣይኮነን፣ ረጋፂ ኣይኮነን፣ ጨፍላቂ ኣይኮነን። ኣሜን። ሰበይቲ ከዓ ብመሰረቱ ክትፍጠር ከላ ደጋፊት ኮይና እያ ተፈጢራ። ደገፍ ከዓ ናይ ምንታይ እዩ? ሱይተብል እንታይ ይብለና? ሱይተብል ሄልፕ ሚት ይብለና ማለት እዩ። ኣምላኽ ይመስገን። ደጋፊት፣ ብቕዕቲ ደጋፊት። ደገፍ ከዓ እንታይ እዩ? ናይ ምግልጋል፣ ናይ ምሃብ እዩ። ስለዚ ኣምላኽ ይመስገን ክልቴኻ እንድሕር ደኣ ንኽትህብ ድልው ኮንካ፣ ክብሪ ንኣምላኽ ይኹን። ኣብቲ ሓዳር እንታይ ይኸውን እዩ? ሰላም እዩ፣ ህድኣት እዩ። ኣሜን። ፍቕሪ ኣምላኽ ከዓ እንታይ ይኸውን እዩ? ኣይፅንቀቕን እዩ። ስለዚ ኣምላኽ ይመስገን፣ ክንህብ ኢና እንታይ ጌርና ዘለና? ናብቲ ኪዳን እንኣቱ። የሱስ ጎይታ እዩ። ለእግዚኣብሔር ይመስገን። እቲ እናኣትወሉ መንገዲ ከዓ ኪዳን እዩ። ኣሜን። ውዕል ኣይኮነን፣ ወይ ካልኣይ ኮንትራት ኣይኮነን። Contract and covenant is different። ክልቲኡ ኣዝዩ ዝተፈላለየ ነገር እዩ። ኣብ ክልቲኡ ናይ ውዕል ነገር ኣሎ፣ ተርምስ ኣለዉ፣ ኮንዲሽንስ ኣለዉ፣ ገለ ኣለዉ። ግናኸ እቲ ቀዳማይ እቲ ኣብ ውዕል ኣብ ኮንትራት ተኣትዎ መን እዮም ኣብኡ ዝተኣታተው ድሕሪ ኢልኩምኒ? ክልተ ዘይተኣማመኑ፣ ክልተ ምናልባት ኣብ መንጎኦም ጥልመት ከየጓንፍ ንዝደልዩ ሰባት መወዳእቱ ኤግዚት ወይ ብዘለዎ መንገዲ ዝገብርዎ ውዕል እዩ። ስለዚ እቲ ቀዳማይ ኮንትራት ኣብ ክልተ ዘይተኣማመኑ እዩ። እቲ ኪዳን ዝበሃል ኮቨናንት ግን ኣምላኽ ይመስገን ኣብ ክልተ ፍቁራት፣ ኣብ ክልተ ንሓድሕዶም ዝከባበሩ፣ ኣብ ክልተ ንሓድሕዶም ርሑቕ ክኸዱ ዝደልዩ፣ መውፅኻ ዘይብሉ፣ ክብሪ ንኣምላኽ ይኹን፣ ዘይሰዓር ብፍቕሪ ዝኣትውዎ ናይ ምድግጋፍ ኣሳሪ ነገር እዩ። ክልተ ዝተፈላለየ ነገር እዩ። ስለዚ ኣምላኽ ይመስገን ሎማዓንቲ ናብዚ ኪዳን ኢና ንኣቱ ዘለና። የሱስ ጎይታ እዩ። ሓቢርና ክንጽሊ ኢና። ሃሌሉያ። የሱስ ጎይታ እዩ። ክብሪ ንኣምላኽ ይኹን። እስኪ ንኣምላኽ ነመስግኖ ስለ ቃሉ፣ ስለቲ ህያው ዝኾነ ቃሉ ንኣምላኽ ነመስግኖ፣ ስለቲ ክቡር ዝኾነ ቃሉ ንኣምላኽ ነመስግኖ፣ ስለቲ ትኹል ዝኾነ ቃሉ ንኣምላኽ ነመስግኖ። እግዚኣብሔር ሰናይ እዩ፣ ምሕረቱ ኣይተወደአን እሞ ጥራስ ዘይጠፋእናስ ጸጋ እግዚኣብሔር እዩ። ኣብ ጸጽባሕ ሓድሽ እዩ፣ እሙን ምዃኑ ከዓ ዓብዪ እዩ ይብለና። ነቲ ዝሃበና ተስፋታት ክፍጽሞ ንሱ እሙን እዩ። እቲ ኣባኻትኩም ሰናይ ግብሪ ዝጀመረ ክሳብ እታ መዓልቲ ጎይታ ከም ዝሕልዎ ዝተረድየ ኣለኹ ተባሂሉ ተጻሒፉሉ እሞ፣ ብየሱስ ክርስቶስ ያው ሽም ናብዛ መዓልቲ እዚኣ፣ ናብዛ ጽብቕቲ መዓልቲ፣ ናብዛ ጽቡቕ ዝኾነ ጅማሬ ዘምጻኻዮም ንስኻ ኢኻ ብሩኽ መንፈስ ቅዱስ። ነዛ ኣብ ህይወቶም ዝጀመርካዮ ሰናይ ነገርካ ክሳብታ ትእክቦም ወይ ክሳብ ንስኻ ትመጸላ ስለ ትሕልዎ ኣመስግነካ ኣለኹ። እሙንነትካ ዓብዪ ስለ ዝኾነ ተመስገን። ለውሃትካ ማዕለያ ስለ ዘይብሉ ተመስገን። ኣብዛ ኪዳን እዚኣ፣ ኣብዛ ሓዳር እዚ ለውሃትካ ይገለጽ። ምሕረትካ ብዘይልክዕ ይገለጽ። ብሽም የሱስ ክርስቶስ እጽሊ ኣለኹ ኣቦ። ብኩሉ ነገር ርድኣዮም፣ ተኸናኸኖም፣ ይዕብዮም። ጎይታዬ፣ ስለ ህዝብኻ እውን እጽሊ ኣለኹ። ብርግጽ ንልብና ተዛሪብካ ኣለኻ። ኣብ ሓዳር ብዘጓንፍ ብድሆታት ልቢ ክወድቕ ዘይኮነስ መሊሹ ክለዓዓል፣ መሊሹ ብናይ እግዚኣብሔር ሓሳብን ምኽርን ምትንሳእ ክኸውን ጽሊ ኣለኹ። ነቲ ኣምላኽ ዘጋጠሞ ሰብ ኣይፍለዮ ተባሂሉ ተጻሒፉ ኣሎ እሞ፣ ብሽም የሱስ ክርስቶስ ሓሳብ ሰብ ኣይፍለዮ፣ ሓሳብ ስጋ ኣይፍለዮ፣ ሓሳብ ሰይጣን ኣይፍለዮ። ብክርስቶስ ኢየሱስ ያው ሽም እጽሊ ኣለኹ። ይጽናዕ ብሽም የሱስ፣ ኣሜን። ክብሪ ንኣምላኽ ይኹን። ናብቲ ዝቕጽል ናይ ቃል ኪዳን ስርዓት ክንሰግር ኢና። እሺ፣ ክብሪ ንኣምላኽ ይኹን። ኤቤኔዘር ናይ መሰረት ፈውሲ ቤተክርስትያን ናይሮቢ፣ ስርዓት ቃል ኪዳን መርዓ ኣቶ ናሆም ኣሸብር ኣራያ ምስ ወይዘሪት ሊድያ ተጓነጽ መጎስ። ሎማዓንቲ ሰንበት 31 ነሓሰ 2025። እታ እግዚኣብሔር ዝገብራ መዓልቲ እዚኣ እያ፣ ብኣ ንተሓጎስን ባህ ይበለናን። ኣሜን። ሃሌሉያ። ሕጉስ ዘሎ? መጽሓፍ ቅዱስ ክነግረና ከሎ፣ "ኩሉ ሳዕ ተሓጎሱ፣ ደጊመ ተሓጎሱ እብለኩም ኣለኹ" ኢሉ። ለውሃትኩም ኣብ ኩሉ ሰብ ይፈለጥ። እግዚኣብሔር ቀረባ ኢልና ኣሎ። ኣሜን። እግዚኣብሔር ቀረባ እዩ። ኩሉ ግዜ ክንሕጎስ ናይ እግዚኣብሔር ሓሳብ እዩ። ኣሜን። ኩሉ ሻዕ ተሓጎሱ። ሎሚ ኸዓ ሓጎስ ተወሲኹ ነቲ ናይ ኩሉ ግዜ ሓጎስና። ኣሜን። ኣበይ ዳ ኣሎ እቲ ሓጎስ? እልልታ ክሰምዕ ደሊ ኣለኹ፣ ፕሊዝ። ሃሌሉያ። ክብሪ ንኣምላኽ ይኹን። ስርዓት ቃል ኪዳን መርዓ፣ ስርዓት እግዚኣብሔር ቅኑዕ እዩ፣ ንልቢ የሐጉሶ። መዝሙር 19:8። ክቡራት ቅዱሳን ወለዲ፣ መቕርብ ቤተሰብ፣ ከምኡውን ዓርኪ መሓዛ፣ ሎሚ ሰንበት 31 ነሓሰ 2025 ሓቢርና ኣብ ቅድሚ እግዚኣብሔር ተረኺብና ዘለና፣ ነቲ ከም እምነት ክርስትናን ስርዓት እዛ ቤተ ክርስቲያንን ቃል ኣምላኽ ብዝእዝዞ መንገዲ ዝግበር ስርዓት ቃል ኪዳን መርዓ ናይዞም ኣብ ቅድሜና እንሪኦም ዘሎና ምጭዋት መጻምድቲ ንምምስካርን ንምጽንባልን እዩ። ጸሓፊ ዕብራውያን ኣብ መልእኽቱ፣ "መውስቦ ኣብ ኩሉ ክቡር እዩ፣ መደቀሲ ኣሚንካ ዘይረኸሰ ይኹን" ክብል ይምሕጸን። ስለዚ ድማ ኪዳን ኣቕሊልካ ብሃውኽ ዘይኮነስ፣ ብኽብረትን ብንጽህናን ብፍርሃት ኣምላኽ ተደሪኽካ ክእቶ ዘለዎ ቅዱስ ናይ እግዚኣብሔር ስርዓት እዩ። መርዓ ብእግዚኣብሔር እተሰርዐ መሰረትን ማእሰርን ናይ ስድራ ቤታዊ ህይወት እዩ። እዚ ድማ ንሕድሕዳዊ ምድግጋፍን ደስታን ሰብኣይን ሰበይትን ከምኡውን ንጥዕና ሕብረተሰብ ኣዝዩ ኣገዳሲ እዩ። ጥዑይ ሕብረተሰብ ጥዑያት ኣባይቲ ክህልዋ ከለዋ እዩ ዝህነጽ። ጥዕይቲ ቤተክርስትያን ትህልወና ጥዑያት ኣባይቲ ክህልወና እንከሎ እዩ። ስለዚ መርዓ ኣዝዩ ክቡር እዩ። ክብሪ ንኣምላኽ ይኹን። ኣሜን። ስለዚ ሎማዓንቲ ካብ ስድራ ቤት ንወይዘሪት ሊድያ ተጓነጽ ንኣቶ ናሆም ኣሸብር ክትምርዖ ዝህባ ዘሎ መን እዩ? ኣብ ዘለኹሞ ብድድ ዶ ክትብሉልና? ክብሪ ንኣምላኽ ይኹን። ኢየሱስ ጎይታ እዩ። ስለዚ መርዓት ኣላትና ማለት እዩ። ክንቅጽል ኢና። ቀንየለይ፣ ኣብ ዘለኹሞ ንበሩ። ክብሪ ንኣምላኽ ይኹን። ደስ ኢልኩም ማዕሪግኩም ኣለኹም። እንዳ ወዲ ብራውን እንዳ ጓል ከዓ ብሉ ጌርኩም። ጽቡቕ እዩ። ኣምላኽ ይመስገን። እሺ። መጽሓፍ ቅዱስ ከም ዝሕብረና፣ መርዓ ብናይ እግዚኣብሔር መለኮታዊ ዝኾነ ምኽርን ጥበብን ኣብ ገነት ኤደን እተመስረተ እቲ ቀዳማይ ትካል እዩ። እግዚኣብሔር ንሰብኣይ ምስ ፈጠሮ በይኑ ክኸውን ጽቡቕ ስለ ዘይኮነ፣ ንዕኡ እትበቅዕ ደጋፊት ገበረሉ ይብለና። ንመርዓ ኣመልኪቱ ድማ ሃዋርያ ጳውሎስ ክጽሕፍ እንከሎ፣ እቲ ንክርስቶስ ማሕበር ዘሎ ፍጹም ዝኾነ ፍቕርን ተወፋይነትን ከም መግለጺ መርዓ ገይሩ ይጥቀመሉ። ኣምላኽ ድማ በቲ ሉዓላዊ ሓልዮቱ ብቃል ኪዳን ተጠሚሮም ምኽሩ ክፍጽሙ ሎሚ ነዞም ፍቁራት መጻምድቲ ናብ ሓደ ኣምጺዎም ንርኢ ኣሎና። እዚ ሕጂ ዝፈጽሞ ማሕላ ድማ ደቂ ሰብ ኣብ ንሓድሕዶም ካብ ዝገብርዎ ዝምድናታትን ርክባታትን እቲ ዝጠበቐን ዝዓሞቐን ዝኸበረን ዝምድና እዩ። ክብሪ ንኣምላኽ ይኹን። እሺ፣ ኩላትና ንጸሎት ኣብ ዘለናዮ እስኪ ርእስና ከነድና ተኽኢልኩም ካብ ዘለኹሞ ተሲእኹም ንኸነድን። ንኽብሪ ኣምላኽ ሓቢርና ክንጽሊ ደስ ይብለኒ። ብድሕሪኡ ናብቲ ስርዓት ክንሰግር ኢና። ክብሪ ንኣምላኽ ይኹን። እግዚኣብሔር ኣቦና ንባርኸካ ኣሎና። ዓብዪ ኣምላኽ፣ ስልጡን ኣምላኽ፣ ግኑን ኣምላኽ፣ ብህላውነትካ ኣብ መንጎና ብሓይሊ ስለ ዘለኻ ነመስግነካ ኣሎና። ክልተ ኩኑ ሰለስተ ብስመይ ኣብ ዝእከቡ እሞ ኣብ ዝሰማምዑ ኣነ ኣብ ማእኸልኩም ኣለኹ ዝበልካ ጎይታ፣ ሎሚ ነዚ ኪዳን እዚ ንምፍጻም ኣብ ዝተረኺብና ኣለና። ምህላውካ ኣብ መንጎና ዓብዪ ስለ ዝኾነ ተመስገን። ከምቲ ኣብ ቃና ገሊላ ተረኺብካ ነገራቶም ዘጸበቕካ ጎይታ፣ ሎማዓንቲ እውን ነገርና ንምጽባቕ፣ ነዚ ኪዳን እዚ ንምጽናዕ መንጎና ብሓይሊ ክትርከብ ደጊምና ንዕድመካን ንጽውዓካ ኣሎና። ብሩኽ መንፈስ ቅዱስ ህልውናትካ ንጉባኤና ይምልኣዮ። ልቢ ነፍሲ ወከፍ ይተሓጎስ ብህልውናኻ። ኣቦየ፣ ብፍላይ ከኣ እዞም ሰብ መዓልትኻ እግዚኣብሔር ኣቦ በዛ መዓልቲ እዚኣ ደስ ይበሎም፣ ልቦም ይፈሳህ። ናትካ ምህላው ኩለ ነገሮም ይቆጻጸር። ብሽም የሱስ ክርስቶስ እጽሊ ኣለኹ። ኣሜን። እሺ፣ ኣብ ዘለኹሞ ኮፍ ትብሉ ቀንየለይ። ነመንዝራታትን ዘመውትንሲ ኣምላኽ ክፈርዶም እዩ እሞ፣ መውስቦ ኣብ ኩሉ ክቡር እዩ፣ እቲ መደቀሲ ኣሚን ከኣ ዘይረኸሰ ይኹን። ዕብራውያን 13:4። ናሆም ከምኡውን ሊድያ፣ እዛ ንነዊሕ እዋን ብሃንቀውታ ተጸበኹማ ፍልይቲ ህሞት እንሃ፣ ምስቲ ኣምላኽ ኣብ መርዓ ዝኣዘዞ ኩሉ በረኸት መጺኣትልኩም። ስለዚ ድሕሪ ደጊም በበይንኹም ስለ ዘይኮንኩም ንሓድሕድኩም ክትተሓሳሰቡ ይግባእ እዩ። እምበኣርከስ ከምቲ ጎይታ ነቶም ዝእመንዎ እሙን ዝኾነ ንሓድሕድኩም እሙናት ኩኑ። ከምቲ ጎይታ እሙን ኮይኑ ነቲ ምሳና ዝኣተዎ ኪዳን ዘይልውጦ፣ ንስኻትኩም እውን ነዚ ሕጂ እትኣትውዎ ኪዳን ምእዙዛት ኩኑ። በዚ ድማ ንርእስኹም ጥራይ ዘይኮነስ፣ ነቶም ጽባሕ ናብዛ ምድሪ እዚኣ እተምጽኦም ውሉድ እውን ጸግዕን ተስፋን ክትኮንዎም ኢኹም። ክብሪ ንኣምላኽ ይኹን። መርዓውቲ ክትንስኦም ናብዚ ክመጹ እዮም። ማይክ ተዳልዩ ኣሎ። ኦኬ፣ ተዳልዩ ኣሎ። ኦራይት። እሺ፣ 45 ዲግሪ ክስታይ ጌርኩም ኢድ ንኢድ የማናይ ኢድኩም ተተሓሒዝኩም ደው ክትብሉ ኢኹም። እሺ፣ ክብሪ ንኣምላኽ ይኹን። ኣቶ ናሆም፣ ሰብኣይ ኣቦኡን ኣዲኡን ይሓድግ፣ ምስ ሰበይቱ ኸኣ ይጠብቕ ኢሉ ኣሎ። ስለዚ ሎሚ ኣብ ቅድሚ ወይዘሪት ሊድያን ኣብ ቅድሚ ስድራኻን ብዓብዩ ድማ ኣብ ቅድሚ ኣምላኽን ቅዱሳን መላእኽቱን ቅድስቲ ማሕበሩን ንሓፍትና ክትከባን ክትከናኸናን ካብ ኩሉ ማዕበላት ህይወት ክትጋርዳን ኢኻ ሎሚ ሓላፍነት እትወስድ ዘሎኻ። ነዚ ድልው ዲኻ? እወ፣ ድልው እየ። ማይክ ወስኹላ ድምፂ። ክብሪ ንኣምላኽ። ስለዚ ከምቲ ክርስቶስ ማሕበሩ ዘፍቀራ እሞ ገዛእ ርእሱ ዝሃባ፣ እዚ ኩሉ ድማ ብኩሉ ፍቕርን ሓልዮትን ተኣሚንካ ግበሮ ኢኻ። ወይዘሪት ሊድያ፣ ክብሪ ንኣምላኽ ይኹን። ደስ ትብሉ መዓት ኢኹም። ቃል ኣምላኽ ከምቲ እታ ማሕበር ንክርስቶስ እትእዘዞ፣ ከምኡ ድማ ኣንስቲ ንሰብኡተን ይተኣዘዝኦም ይብል። ስለዚ ሎሚ ኣብ ቅድሚ ናሆምን ኣብ ቅድሚ ስድራኽን ብዓብዩ ድማ ኣብ ቅድሚ ኣምላኽን ቅዱሳን መላእኽቱን ቅድስቲ ማሕበሩን ነቲ ኣብ ቅድሚ ኣምላኽ ክቡር ዝኾነ ስልማት፣ ማለት እቲ ለዋህን ህዱእን ዝኾነ መንፈስ ለቢስኪ ንዕኡ ከተኽብርዮን ክትእዘዝዮን ኢኺ ሎሚ ሓላፍነት እትወስዲ ዘለኺ። ነዚ ድልውቲ ዲኺ? እወ፣ ድልውቲ። ስለዚ ከምቲ እታ ማሕበር ንክርስቶስ እትእዘዞ፣ እዚ ኩሉ ድማ ብኩሉ ፍርሃትን ኣኽብሮትን ተኣሚንኪ ግበርዮ ኢኺ። ክብሪ ንኣምላኽ ይኹን። ስለዚ ድልዋት ዝኾኑ መርዓትን መርዓውን ኣለውና ማለት እዩ። ናብቲ ቃል ተኣምኖ ክንከይድና ክንሰግር ኢና። ንክብሪ ኣምላኽ ኩላትና ካብ ዘለናዮ፣ ንክብሪ እቲ ቃል ኪዳን ካብ ዘለናዮ ክንትስእ ኢና ማለት እዩ። ኣምላኽ ይመስገን። ኣሜን። እሺ፣ ኣቶ ናሆም፣ ንስኻ ኣቶ ናሆም ኣሸብር ንወይዘሪት ሊድያ ተጓነጽ ብምሉእ ልብኻ ዶ ተፍቅራ ኢኻ? እወ፣ የፍቅራ እየ። ነዛ ብየማናይ ኢድካ ሒዝካያ ዘለኻ ሰበይቲ ኪዳንካ ክትኮነካ፣ ኣብዚ ምድሪ እዚ ብህይወት ክሳብ ዘለኹም ብኹሉ ኩነት ከተፍቅራ፣ ክትሕብሕባን ክትከናኸናን ቃል ዶ ትኣቱ ኢኻ? እወ፣ ቃል ይኣቱ። ብዘሎ ዘመን ህይወትካ ናታ ክትከውን፣ ሓቀኛን እሙንን ሰብኣይ ክትኮና፣ ምስኣ ጥራይ ክትጠብቕ ዶ ቃል ትኣቱ ኢኻ? እወ፣ ቃል ይኣቱ። ኣብዚ ምድሪ ብህይወት ክሳብ ዘለኹም ሕጋዊት ናይ ኪዳን ሰበይትኻ ክትኮነካ ዶ ተኣሚንካ ትወስዳ ኢኻ? እወ፣ ይወስዳ። ኦኬ፣ ክብሪ ንኣምላኽ ይኹን። መርዓዊ ድልውነቱ ኣረጋጊጹልና ኣሎ። ኣብ ወይዘሪት ሊድያ ክንሰግር ኢና። ንስኺ ወይዘሪት ሊድያ ተጓነጽ ንኣቶ ናሆም ኣሸብር ብምሉእ ልብኺ ዶ ተፍቅርዮ ኢኺ? እወ፣ ኣፍቅሮ። ነዚ ብየማናይ ኢድኪ ሒዝክዮ ዘለኺ ሰብኣይ ኪዳንኪ ክኾነኪ፣ ኣብዚ ምድሪ ብህይወት ክሳብ ዘለኹም ብኹሉ ኩነት ከተፍቅርዮ፣ ከተኽብርዮን ክትእዘዝዮን ዶ ቃል ትኣትዊ ኢኺ? እወ፣ ይኣቱ። ብዘሎ ዘመን ህይወትኪ ናቱ ክትኮኒ፣ ሓቀኛን እምንትን ሰበይቲ ክትኮንዮ፣ ምስኡ ጥራይ ክትጠብቂ ዶ ቃል ትኣትዊ ኢኺ? እወ፣ ይኣቱ። ኣብዚ ምድሪ እዚ ብህይወት ክሳብ ዘለኹም ሕጋዊ ናይ ኪዳን ሰብኣይኪ ክኾነኪ ተኣሚንኪ ዶ ትወስድዮ ኢኺ? እወ፣ እወስዶ። ክብሪ ንኣምላኽ ይኹን። መርዓት እውን ድልውቲ እያ። ስለዚ ናብቲ ቃለ ተኣምኖ ክንሰግር ኢና ማለት እዩ። ኣምላኽ ይመስገን። ናይ ቀለቤት ምልዋጥ ክህልወና እዩ። ኣቶ ናሆም፣ ከም መግለጺ ፍቕርኻን ንሊድያ ዘሎካ መብጽዓ ምልክትን ዝኸውን ገለ ንወይዘሪት ሊድያ እትህባ መዘከርታ ድኾን ይህልወካ ኸውን? እወ፣ ኣለኒ። እሺ፣ ክብሪ ንኣምላኽ ይኹን። እዚኣ ንሪኣ ዘለና ቃል ኪዳን፣ I don't know፣ ኣብ ዝሓለፈ ጥቕሲ ነይርዋ ኢሎምኒ። ኦኬ፣ ክብሪ ንኣምላኽ ይኹን። ኮንቲኒቲ፣ ቀጻልነት እያ ተመልክት፣ ሰርክል ምዃና። እዚ ዝተጀመረ ፍቕሪ፣ ዝተጀመረ ምክብባር፣ ዝተጀመረ ሓልዮት መወዳእታ የብሉን። ብህይወት ክሳብ ዘለዉ እንታይ ዝገብሮም? ዝገዝኦም፣ ዝኣስሮም ኪዳን እዮም ዝኣትዉ ዘለዉ። ምልክት ናቱ እዩ። ኣሜን። ክብሪ ንኣምላኽ ይኹን። ስለዚ ነቲ ቀለቤት ኣብ ናይ ቀለቤት ኣጻብዕ ሊድያ እናኣተኻ፣ እዚ ዝስዕብ ቃል ተኣምኖ ደድሕረይ ክትብል ኢኻ። ኣነ ኣነ ናሆም ኣሸብር። ኣነ ናሆም ኣሸብር። ንዓኺ ወይዘሪት ሊድያ ተጓነጽ። ንዓኺ ወይዘሪት ሊድያ ተጓነጽ። ሰበይተይ ክትኮንኒ ወስደኪ። ሰበይተይ ክትኮንኒ ወስደኪ። ብዘሎ ዘመን ህይወተይ። ብዘሎ ዘመን ህይወተይ። ኣብ ኩሉ ኩነት። ኣብ ኩሉ ኩነት። ከፍቅረኪ። ከፍቅረኪ። ክሕብሕበክን ከኽብረክን። ክሕብሕበክን ከኽብረክን። ቃል ኣትወልኪ ኣለኹ። ቃል ይኣትወልኪ ኣለኹ። ብህይወት ክሳብ ዘለኹ ድማ። ብህይወት ክሳብ ዘለኹ ድማ። ካልእ ኩሉ ሓዲገ። ካልእ ኩሉ ሓዲገ። ናባኺ እጠብቕ። ናባኺ እጠብቕ። ሰበይቲ ኪዳነይ ክትኮንኒ። ሰበይቲ ኪዳነይ ክትኮንኒ። ኣብ ቅድሚ ኣምላኽን። ኣብ ቅድሚ ኣምላኽን ቅዱሳን መላእኽቱን ቅዱሳን መላእኽቱን ማሕበሩን ማሕበሩን ተኣሚነ ወስደኪ። ተኣሚነ ወስደኪ። ንምልክት ከኣ ንምልክት ከኣ እዛ ቀለቤት እህበኪ ኣለኹ። እዛ ቀለቤት እህበኪ ኣለኹ። ጽቡቓት እያ ትልካ ንእሽተይ ትመስል ነይራ እሞ። ክብሪ ንኣምላኽ ይኹን። ኦኬ፣ ናብ ሊዱ ክሰግር እየ። ወይዘሪት ሊድያ፣ ከም መግለጺ ፍቕርን ንዑ ዘለኪ መብጽዓን ንምልክት ዝኸውን ገለ ንኣቶ ናሆም እትህብዮ መዘከርታ ዶ ኾን ይህልወኪ? እወ፣ ኣለኒ። ኦኬ፣ ክብሪ ንኣምላኽ ይኹን። ስለዚ ነቲ ቀለቤት ኣብ ናይ ቀለቤት ኣጻብዕ ኣቶ ናሆም እንዳእተኺ፣ እዚ ዝስዕብ ቃለ ተኣምኖ ደድሕረይ እናሰዓብኪ ክትእመኒ ኢኺ። ናብቲ ቃለ ተኣምኖ ክንስግር ኢና። ኣነ ወይዘሪት ሊድያ ተጓነጽ። ኣነ ወይዘሪት ሊድያ ተጓነጽ። ንዓኻ ኣቶ ናሆም ኣሸብር። ንዓኻ ኣቶ ናሆም ኣሸብር። ሰብኣየይ ክትኮነኒ እወስደካ። ሰብኣየይ ክትኮነኒ እወስደካ። ብዘሎ ዘመን ህይወተይ። ብዘሎ ዘመን ህይወተይ። ኣብ ኩሉ ኩነት። ኣብ ኩሉ ኩነት። ክፈርሃካ። ክፈርሃካ። ክእዘዘካን ከኽብረካን። ክእዘዘካ። ከኽብረካን። ቃል ኣትወልካ ኣለኹ። ቃል ኣትወልካ ኣለኹ። ብህይወት ክሳብ ዘለኹ ድማ። ብህይወት ክሳብ ዘለኹ ድማ። ካልእ ኩሉ ሓዲገ። ካልእ ኩሉ ሓዲገ። ናባኻ እጠብቕ። ናባኻ እጠብቕ። ሰብኣይ ኪዳነይ ክትኮነኒ ድማ። ሰብኣይ ኪዳነይ ክትኮነኒ ድማ። ኣብ ቅድሚ ኣምላኽን። ኣብ ቅድሚ ኣምላኽን። ቅዱሳን መላእኽቱን። ቅዱሳን መላእኽቱን። ማሕበሩን። ማሕበሩን። ተኣሚነ ወስደካ። ተኣሚነ ወስደካ። ንምልክት ከኣ። ንምልክት ከኣ። እዛ ቀለቤት። እዛ ቀለቤት። እህበካ ኣለኹ። እህበካ ኣለኹ። እልልታ፣ እልልታ፣ እልልታ። ውሒዱ፣ ኣይተውሕዱ። ሃሌሉያ። የስ። እታ ዝኸበረት ህሞት እያ እዚኣ። መርዓ ምብላዕ ምስታይ ኣይኮነን። መርዓ ተኣኪብካ ምጭዳር ኣይኮነን። እታ ዝኸበረት ህሞት እዚኣ ኣብ ቅድሚ እግዚኣብሔር ፍርሃት ኣምላኽ ተደሪኽካ ንሓድሕድካ እትኣትዎ መብጽዓ እዩ። ኣምላኽ ይመስገን። መብጽዖም ዘጽንዕ ኣምላኽ ከኣ ኣብ ዙፋኑ ኣሎ። ኣሜን። ኪዳኖም ዘጽንዕ ኣምላኽ ከኣ ብግርማ ኣሎ፣ ብስልጣኑ ኣሎ፣ ብዕቤቱ ኣሎ። ክብሪ ንኣምላኽ ይኹን። ስለዚ ትምክሕትና፣ ሓበንና ኣብቲ ነቲ ኪዳን ዘጽንዕ ኣምላኽ እምበር ኣብቲ እንኣትዎ ኮሚትመንት ወይ ከላይ መብጽዓ ኣይኮነን። ንዕኡ ነቲ ኣባና ዝጀመሮ ሰናይ ነገር ዘጽንዕ ኣምላኽ ኣሎ። ክብሪ ንሽሙ ይኹን። ስለዚ እሺ፣ ክብሪ ንኣምላኽ ይኹን። ዕላዊ ኣዋጅ ክነውጅ ኢና ማለት እዩ። እምበኣርከስ ሎሚ ሰንበት 31 ነሓሰ 2025 ዓመተ ምህረት ኣነ ፓስተር ኣኽሊሉ ሃብተኣብ በቲ ጎይታ ዝሃበኒ ስልጣንን ሕድሪ ዕዮ ወንጌልን ንማሕበር ጎይታ ወኪለ ኣብ ቅድሚ ኣምላኽን ማሕበሩን ካብ ሕጂ ንደሓር ኣቶ ናሆም ኣሸብርን ወይዘሪት ሊድያ ተጓነጽን ሕጋውያን ዕላውያንን ሰብኣይን ሰበይትን ምዃኖም ብወግዒ እእውጅ ኣለኹ። ክብሪ ንኣምላኽ ይኹን። መጽሓፍ ቅዱስ ክዛረብ ከሎ፣ ስለዚ ሰብኣይ ኣቦን ኣዲኡን ይሓድግ፣ ምስ ሰበይቱ ኸኣ ይጠብቕ፣ ሓደ ስጋ ድማ ይኾኑ። ደጊም ሓደ ስጋ እዮም እምበር ክልተ ኣይኮኑን። ነቲ ኣምላኽ ዘጋጠሞ ሰብ ኣይፍለዮ። ኣሜን። ነዚ ሎሚ ኣምላኽ ዘጋጠሞ፣ ኣምላኽ ኣጋጢሞም ኣሎ። ክብሪ ንኣምላኽ ይኹን። ነዞም ኣምላኽ ዘጋጠሞም ሰብ ኣይፍለዮ፣ ሰይጣን ኣይፍለዮ፣ ስጋ ኣይፍለዮ፣ ሓሳብ ስጋ ኣይፍለዮ። ስለዚ ምናልባት ሓንቲ መዘከርታ ንወለዲ ክሰድድ፣ ሎማዓንቲ ሓደ ስጋ እዮም፣ ነናሕድዶም ይቀራረቡ ካብ ማንም ንላዕሊ ማለት እዩ። ኣብ መንጎኦም ክትኣትዉ ምስ ትደልዩ ናይ ክልቲኦም ፍቓድ ተዘይኮይኑ ንስኻትኩም ክትኣትዉ ፍቓድ የለን ማለት እዩ። ሓንቲ ፋሚሊ ዩኒት ተመስሪታ ኣላ፣ ብርእሳ ክትከይድ። ክብሪ ንኣምላኽ ይኹን። ስለዚ ነዚኣ ኣኽብሩሎም ኢኹም። እግዚኣብሔር ይባርኩም። ክንባርኾም ኢና፣ ክንጽሊ ኢና። ኣምላኽ ይመስገን። ትንብርከኹ ኢኹም። እሺ፣ ክብሪ ንኣምላኽ ይኹን። እስኪ ሓቢርና ክንጽሊ ኢና ሕጂ። ኣገልገልቲ ናብዚ ክትመጹ ደስ ምበለኒ፣ ክትሕግዙኒ፣ ሓቢርና ክንጽሊ። ፓስተር ጆርጆ። ንዕመ፣ ንዕመ ሓግዙኒ። ሃሌሉያ። እስኪ ክንጽሊ ኢና፣ እግዚኣብሔር ይመስገን። ሓቢርና ክንጽሊ ኢና። ሓቢርና ክንጽሊ ኢና። ንእግዚኣብሔር ከነማዕቆብ ኢና። እግዚኣብሔር ረድኤቶም ክኸውን፣ እግዚኣብሔር ሓጎሶም ክኸውን፣ እግዚኣብሔር ሓይሎም ክኸውን፣ እግዚኣብሔር ትምክሕቶም ክኸውን፣ መንገዶም ኩሉ ምድሙድ ክኸውን፣ እግዚኣብሔር ንመንገዶም ኣብ ትሕቲ እጋሮም ከርሕባ፣ ከስፍሓ። እስኪ ንጸልየሎም። እግዚኣብሔር ይመስገን። ሃሌሉያ። ወለዲ ባርኽዎም። እዛ መዓልቲ እዚኣ ክትርእዩ ብሂግኩም ኢኹም። ጽቡቕ ክኾነሎም ባርኽዎም። ጽቡቕ ምንየትኩም ተዛረብሎም። ክብሪ ንኣምላኽ ይኹን። ህዝቢ ኣምላኽ ባርኽዎም። ከምዚ ገይሮም ቃላተይ ኣባታቶም የንብሩ፣ ኣነ ኸኣ ክባርኽ እየ ዝበለ ኣምላኽ ኣሎ። ነቲ እንባርኾ በረኸት ዝፍጽም ኣምላኽ ኣብ ዙፋኑ ኣሎ። ክብሪ ንኣምላኽ ይኹን። እስኪ ንባርኮም። ሃሌሉያ። ሃሌሉያ። ኣብ መንጎ ሱራፊኤልን ኣብ መንጎ ኪሩቤልን እትነብር ሕያዋይ እግዚኣብሔር ኣምላኽና፣ ምንጪ ኩሉ ጽቡቕን ሰናይን፣ ካብ ምሉእ ምልኣትካ ወሪዱ ንደቂ ሰባት ኣብዛ ምድሪ እዚኣ ንመነባብሮኦም ዝኸውን ሰብኣይ በይኑ ክኸውን ጽቡቕ ኣይኮነን እሞ፣ ካልኣይቲ ደኣ ክገብረሉ ዝበለ ንስኻ ኢኻ። ነዚ ንስኻ ዝበልካዮ ኣብዛ ምድሪ እዚኣ ደቂ ሰባት ክነብሩ ከለዉ፣ ነፍሲ ወከፎም ሰብኣይ ኮነ ሰበይቲ ድሽከምዎ ኣርዑት ኣሎ። ኣሸኻኽማ ኣርዑቶም ብኣንጻራዊ መገዲ ዘይኮነ፣ ብትኽክለኛ መገዲ ናይ ምምራሕ ግደን ተራን ክህልዎምሲ፣ ምልኣት ቅብኣት ጸጋኻ ኣይፈለዮም። እቲ ኣብ መንጎኦም ኮይኑ ነተን ዝመጻ ዘሎ ዓመታቶም ዘመናቶም ህልኽ እናተሃላለኸ ባእሲ ኣብ ማእከሎም ከይፈጥር፣ ነቲ ካብ ሲኦል እንሆ እናተቖራረጸን እናተኣሳሰረን ዝመጽእ ቁጽርጻር መንፈስ ብሓዊ ቁጥዓኻ ኣቃጽሎ። ንሳቶም ከኣ ብሰላምን ደሓንን ይንበሩ። ዓመታቶም ዘመናቶም ኩሉ ኣብ ትሕቲ ጸጋኻ ይኹን። ነቲ እስኻ ጽቡቕ ዝበልካዮ፣ ብጽቡቕ ዝጀመርካዮ ብጽቡቕ ክትዛዝሞስ፣ ንነፍሲ ወከፎም ናይ ሕብረት ዓንዲ ሕቖን ናይ እምነት ኣእምሮን ክትህቦም፣ ብኡ ተመሪሖም ናብርኦም መነባብሮም ናይ ምግባር ግደን ተራን ክህልዎም፣ ስልጣን ጸጋኻ ኣይፈለዮም። እንሆ እግዚኣብሔር ጎይታ ሰራዊት፣ ሓልዮት ሓዳር ክኾርዮም ከባእሶም ንዝመጸ ኩራ ሰብኣይ ጽድቂ ኣምላኽ ኣይገብርን እዩ እሞ፣ እንሆ ንምዝራብ፣ እንሆ እግዚኣብሔር ዕጉሳትን ንተግባራት ከኣ ቅልጡፋት ክኾኑ ምልኣት ጸጋኻ ኣይፈለዮም። ዘመኖም ኩሉ ዝተባረኸ ይኹን። ብኦም ምኽንያት እውን እቶም ብኣታቶም ኣቢሎም ክውለዱ ዘለዉ ቆልዑት ንዝመጽእ ወለዶ ብሩኻት ኮይኖም ይባረኹ። ንዓኻ ንባርኸካን ነመስግነካን ኣለና። ክብርን ዕቤትን ውዳሴን ግርማን ጥበብን ንዓኻ ይኹን። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። ያ ምድግጋፍ ጀሚሮም ኣለዉ። ክብሪ ንኣምላኽ ይኹን። ኢየሱስ ጎይታ። ከማያ ሓደ ነገር ንፈልጥ። ኣሜን። መጽሓፍ ቅዱስ ክዛረብ ከሎ ሰብኣይን ሰበይትን ገይሩ ኸዓ ፈጠሮም ምስ በለስ ቅጽል ኣቢሉ እንታይ እዩ ዝብል? እንታይ ትብል? መልኡለይ። ባረኾም ድማ። ወይ ተባረካ። ባረኾም ከዓ። ክብሪ ንኣምላኽ ይኹን። ስለዚ ናይ እግዚኣብሔር በረኸት ኣብዚኣ ቤት እዚኣ ኣሎ። ኣሜን። ኣሹርድ ኢና፣ ርግጸኛታት ኢና፣ ምኽንያቱ ቃሉ ስለ ዝብል፣ ሰብኣይን ሰበይትን ገይሩ ፈጠሮም፣ ባረኾም ከዓ ስለ ዝብል፣ በረኸት እግዚኣብሔር ኣብዛ ቤት ኣሎ። ክብሪ ንኣምላኽ ይኹን። ናብ ቦታኹም ተመለሱ። ትቕጽል። እሺ፣ ክብሪ ንኣምላኽ ይኹን። መጎልበቢኣ ክትቀልዓላ ትኽእል ኢኻ ናሆም ሓወይ። እቲ ምሽፋን፣ ዳርጋ እቲ ምሽፋን ብዙሕ ግዜ እንዳተረፈ ስለ ዝኾነ እየ ስኪፕ ገይረያ እሞ፣ ተሸፈነስ ክትቅላዕ ኣለዋ። ክብሪ ንኣምላኽ ይኹን። የሱስ ጎይታ። ኣሜን። እሺ፣ ናብ ትቕጽል ክንከይድና ምስ መራሕ መደብ። ጎይታ የሱስ ኣዕዚዙ ይባርኽኩም። ፓስተር፣ ጎይታ ይባርኽካ። እስከ ሕጂ ድማ ናብ ስነ ስርዓት ምውላዕ ሽምዓ ደው ኢልና ኩልና ንኽብሪ እዞም መርዓውቲ ሽምዓ ክሳዕ ዝውልዑ። ትማሊ በበይኖም ነይሮም፣ ሎሚ ግና ሓደ ስጋ ኮይኖም እዮም። ኣሜን ዶ? እስከ ዕልልታ ጣቕዒት፣ ዕልልታ ጣቕዒት ዘለዎ ስለዚ መዓልቲ እዚ። ሃሌሉያ። ጣቕዒት እስከ፣ ጣቕዒት፣ ጣቕዒት እንዳው። ጎይታ ይባርኽኩም። ሃሌሉያ። ሕራይ፣ ሕጂ ኸኣ እምበኣርከስ ናብ ስነ ስርዓት ምፍርራም ክንከይድ ኢና። ተቐመጡ፣ ተቐመጡ።